ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትናን ባህግናን እዩ ሎሚ መጀመርያ ብመኽፈቲ ከምዚ መዝሙር ሰማዕናዮ ጾም 40 ዝጅምረሉ መዓልቲ እዩ ስለዚ ነቶም ቆረብትን ሰገድትን ነቶም ጸሎት ናይቶም ኩሎም ኣብ ኣድባራትን ኣብ ዝተፈላለየ ገዳማትን ኮይኖም ንስለታ ሃገር ንትለት ህዝቢ ንስለት ኩሉ ጽቡቕ ነገር ዝጽልዩ ኣምላኽ ጸሎቶም ብምሕረቶም ኣይጋደፈና ክንብል ይደሊ ነቶም ኩሎም ልዕሊ ኩሉ እቶም ኣመንቲ ክርስትና ድማ ሰናይ ወይ ጽቡቕ ናይ ጾም 40 ግዜ ይኹነልኩም ይኹነልና ካብ ሓጢያትን ካብ ሕማቕ ርክሰትን የድሕነና ልዕሊ ኩሉ ድማ በዚ ጾም እዚ ዝግበር ጸሎት ብፍሉይ ኣዶኖ ቤተክርስትያናት እኳ ትእዛዝ ይህልወን እዩ ኣብ ኤርትራ ሰላምን ርግኣትን እዚ ሕጂ ተጀሚሩ ዘሎ ናይ ጽቡቕ ተስፋ ምሉእ ንክኸውን ድማ ናይ ኩልና ትምኒትን ባህግን ይኸውን ማለት እዩ ኣብ ኤርትራ ጥራይ ዘይኮነስ ዋላ ኣብ ከባቢና እውን ሰላምን ርግኣትን ንኽነግስ ተስፋ ንገብር ናይ ሎማ ኣርእስቲ ኣምባር ስፍሕ ዝበለ ትንተና ይክህልወና ላይክ ምግባር ሰፖርት ምግባር ደገፍ ምሃብ እናሓተትና መጀመርያ በዚ ኣገዳሲ ፍጻመ ዘሎ ክንጅምር ኢና let's go. He has just voted and the stakes couldn't be higher. With a struggling economy, rising tensions with Trump, and a war in Ukraine, this election is more important than ever. And the people agreed, with a record voter turnout of over 83%. Olaf Scholz's center-left SPD had its worst result in their history, while the far-right AFD is celebrating massive wins. In this video, we break down the results, the potential coalitions, and who might be Germany's next Okay. መቸም ኣብ ኤሮጳ ዘለኻ ምናልባት ቴሌቪዥን ክፍት ተብል ተኾይንካ ናይ ጀርመን ምርጫ ከም ዝነበረ ኣብ ዝሓለፈ ዘይሰምዐ ወይ እውን ዘይረኣየ ኣሎ ይብልኒ እንተለኻ ድማ ኣብዴት ክንበኩም ኢና ጀርመን ዝዓበየ ህዝቢ ዘለዋ ኣገዳሲ ቁጠባ ዘለዋ ዓንተር ናይ ኤሮጳ ሕብረት ድማ እያ ምርጫ ኣካይዳ ኣገዳሲ ምርጫ ይተኻይዱ ነይሩ እቲ ውፅኢት ግን መቸም ከምቲ ፖሊስ ወይ እውን መጽናዕትታት ዝሕብሮ ዝነበረ ኤግዛክትሊ ከምቲ ትፅቢት ተገበረሉ እዩ ተፈጺሙ ሴደዮ ዝበሃል ኮንሰርቫቲቭስ ግን ሞደሬት ፋር ራይት ዘይኮኑ ኮንሰርቫቲቭስ ተዓዊቶም ኣለው እዚ ትሪእዎ ዘለኹም ድማ ብየማን ዘሎ ድማ ንሱ እቲ ቻንስለር ናይ ጀርመን ክኸውን ምዃኑ ዝንገረሉ ዘሎ እዩ ኣብዚ ምርጫ እዚ ብፍሉይ ክልተ ነጥብታት ብዝያዳ ሰለስተ ነጥብታት ነይረን ግን ቀዳመይቲ ብፍላይ ኣብዚ መወዳእታ ናይዚ ምርጫ ቀንዲ ኣገዳሲት ነጥቢ ኮይና ዝነበረት እንታይ ነይራ ኢሚግሬሽን ጉዳይ ናይ ስደት ማለት እዩ ድሮ እቶም ክልተ ንስደተኛታት ተሪር መርገፂ ክህልዎም ዝበሃሉ ዝነበሩ ቀዳማይን ካልኣይን ኮይኖም ተወዲዮም ኣሎ ኣብቲ ምርጫ እስከ መን እዮም እዚኦም ሰባት እዚኣቶም ክንርኢ Chancellor. So, who came out on top? The clear winner is Friedrich Merz and his conservative center-right CDU-CSU coalition, with 28.6%. That's a 4.4 percentage point jump from 2021, giving them a solid 208 seats.
Now, the CDU-CSU is actually a coalition between two parties, the CDU and their Bavarian sister party, the CSU. And throughout this video, we'll refer to them using the common German term, the Union. Hot on their heels with 20.8% is Alice Weidel from the far-right AfD. This is a historic win for them, up by 10.4%. ሕጂ ኣብዚአን ጥራይ እንድሕሪ ተዓፂብና ክልተ እቲ ሓደ ኮንሰርቫቲቭ እቲ ሓደ ድማ ፋር ራይት ዝበሃል AfD ማለት እዩ ክልተ እዚኣቶም ብዝበለፀ እቲ ሓደ 28.6 ክወስድ ከሎ እቲ ካልኣይ ድማ 20.8 ብምውሳድ ክልቲኦም ብሓደ ክሰርሑ ከም ዘይኮኑ እዩ ዝንገር ግን if that happens ናይ ክልቲኦም ድምፂ ዝለዓለ ይከውን ንኣብነት ትካለ ዲቴይልስ ናይቲ ፖለቲካ ብዙሕ ኣግምት ክንበይ ንኽእል ኢና መን ምስ መን ክሰርሕ ይኽእልኸውን ንዝብል እቲ ኮምቢኔሽንስ ዝተፈላለየ ቫሪያንትስ እዩ ዘሎ how is that going to work ኣብዚ ክንርኢ እሞ መጀመርያ እቲ possibility ዝብልዎ ዘሎ ናይቲ coalition possibility ዝበሃል ዘሎ let me go ኣብዚ ነይራ ሓንቲ ቻርት ናይ መወዳእታ ማለት እዩ okay so እቲ ተኽእሎታት ብምርቋሕ እንተሪኢኻዮ let me give you a second yeah so ኣብዚ ንሪኦ ዘለና እቲ ክኸውን ዝኽእል coalitions ወይ መንግስቲ ንምምስራት ክግበር ዝኽእል እቲ ናይ ሰደዩ ሓላፊ ምስቲ AfD ዝበሃል ዘሎ ናይ ኣልተርናቲቭ ፎር ዶይችላንድ ክልቲኦም የማን ክንፊ ኣንጻር ስደተኛታት ተመሳሳሊ መርገፂ ዘለዎም ክነሶም ብሓደ ኮይኖም መንግስቲ ነክቑሙ ዘሎ ተኽእሎ ግን ትሑት ይብሉ ኣለዉ if ምናልባት ኣብ መንጎ ሰደዮን AfDን ዩኒቲ እንተኣጋጢሙ እቲ ዝለዓለ ብሎክ ክኸውን ክልተ ፓርታት ብሓደ ስለ ዝኾኑ ኣብ ብዙሕ ነገራት ድማ ዘመሳስል ስለ ዘለዎም ኣብ ጀርመን ልዑል ዝኾነ ናይ ፖሊሲ ለውጢ ክግበር ከም ዝኽእል ዝንገር ግን እንተኾነ ነቲ AfD ኣብ መንግስቲ ንኸይመፅእ ብሎክ ክንገብሮ ኢና ይብሉ ስለ ዘለዉ እቲ ክኸውን ዝኽእል ዝብልዎ ዘሎ 32% ተኽእሎ ኣለዎ ዝብልዎ ዘለዉ ኣብ መንጎ ሰደዩን SPDን እቶም ሶሻል ዴሞክራትስ ዝበሃሉን እቲ ሰደዩን ክልተ ሶም ብሓደ ክኾኑ ክእሉ እዮም ይብሎም ኣለዉ ክልቲኦም እንተኮይኖም ንእሽተይ ክህልዎም ማጆሪቲ ብንእሽተይ እዮም ክሓልፉ እዚ ከዓ ኣብ ብዙሕ ፖሊሲታት ድሌቶም ክንቀሳቀሱ ይክእሉን እዮም እቲ ካልእ ተኽእሎ ዘሎ ድማ ነቶም ግሪን ዝበሃሉ ወሲኾም እንተኮይኖም ስፍሕ ዝበለ ማጆሪቲ ክህልዎም ይኽእል ስለዚ ሰደዩ SPD ከም ድማ እቲ ግሩነን ዝበሃሉ ሰለስቲኦም እንተኮይኖም ስፍሕ ዝበለ ማጆሪቲ ክህልዎም ይኽእል ነዚኣቶም ሓዊስካ ምናልባት ኮምፕሊኬትድ ክኸውን ይኽእል እያ ፖሊሲ ብዙሕ ብፍላይ ድማ እቶም ሰደዩ ገለ ብፍላይ እቲ ናይ CSU ዝበሃል ናይ ባቫርያ ምዚኣቶም ብፍፁም ክንሰርሕ ኣይንኽእልና ብምባል ኣሉታዊ ምላሽ ይብሎ ብሓፈሻ ግን እንታይ ዓይነት ስጉምቲ ክውሰድ እዩ ልዑል ኣስተዋፅኦ ክህልዎ እዩ እዚ ሕጂ እቲ ፖለቲካ ውሽጣዊ ናቶም ምስ ግዜ ክንፅር እያ ብሓፂር ግዜ ፖሊሲ ናቶም እንታይ ክኸውን እዩ ብክልተ ኣጀንዳ ክንርኢ ኢና መጀመርያ ኣብ ስደተኛታት ዝምርኮስ ኣብዚ ስምዑ And as we've heard earlier, migration has been a decisive and divisive issue in this election campaign. Most voters say they support stricter rules on immigration, and some even believe the proposed tightening doesn't go far enough. So መጀመርያ እቲ ኢሌክሽን ዝበሃል ኣብዚ እዋን እዚ ሓደ ካብቲ ኣዛራቢ ኣርእስቲ ኮይኑ ኢሚግሬሽን ዝበሃል ፖለቲካ ናይ ጀርመን ወሳኒ ኣርእስቲ እዩ ክልቲኦም እቶም ቀዳማይን ካልኣይን ኮይኖም ወዲኦም ዘሎ ድማ ኣኽራሪ ስጉምቲ ክወስዱ ከም ዝኽእሉ እዩ ዝነግር እስከ ህዝቢ ከ እንታይ ይደሊ ኣሎ ኣብቲ ጀርመን Is the central issue in the final stretch of the race? Well, it's very important to me because I'm directly affected. I have a migration background myself and I can see that this issue is deeply important to people. But many are afraid to openly say what they really think. Migration is very important to me. I believe that those who have integrated here, work, earn money and contribute positively to our economy should stay. But everyone without a resident permit should leave immediately. So ብሓፈሻ እቲ ዘረባ ንኩሉ ዓይነት ስደተኛ ብጃምላ ክሓርም ዝደሊ ኣካይዳ እንድዩ ዘሎ ግን እቲ ዝበዝሕ ህዝቢ ዝብሎ ዘሎ ኣብዚ ዓዲ ስራሕ ዘለዎም ኢንተግሬት ገይሮም ዘበርክቱ ዘለዉ ፅቡቕ ብዘይ ሕጋዊ መንገዲ መፅኡ ወረቐት ዘይብሉ ኣብዚ ዓዲ ኔጋቲቭ ከሎ ዝቕመጥ ዘሎ ግን ካብዚ ዓዲ ክኸዱሎም ዝብል ርእይቶ ናይ ህዝቢ ንሰማዕ ኣለና ግን ናይቶም ፖለቲከኛታት ርእይቶ ማለት ህዝቢ ድሮ ድምፂ ሂቡ ስለ ዘሎ እቲ ሰብ ዝብሎ ዘይኮነ እቲ ርእይቶታት Sentiment Germany's parties have made migration a cornerstone of their campaigns, and they're promising action. The center-left Social Democrats and the environmentalist Greens have proposed more restrictive policies to curb irregular migration, including ending benefits for asylum seekers who enter Germany via another EU country. ولا ونتهم دحان زخونه مرجع كلهم تصبيهم تم سوسيال ديمقراطيس كمون تم جرينز بحالو نسهم وننتقونه بنفيت نسدتنياتات ويون نسدتنياتات زوهاب جنزب بفلاي نتهم زي حقاويان سدتنياتات زبلوم زلو بفلاي كاب غريق ديو كاب طليان ديو كاب سبين ديو بقاله بخال حقر عبيلهم زمزو بحتر زباله 900 ناويو
99 ናይ ኤርትራ ስደተኛ ብዝኾነ ይኹን ሃገር ናይ ኤውሮጳ ዝመጽእ ኣብዛ ዓዲ መጽኡ ወረቐት ክሓትት የብሉን በነፊት ክወሃበ የብሉን እዮም ዝብሉ ዘለዉ እዚኣቶም ቶም ዝሓሹ ዝበሃል እዮም እቶም ኣኽረርቲ ኸዳ እንታይ እዮም ዝብሉ ዘለዉ ክንብል For asylum seekers who enter Germany via another EU country, negotiating repatriation deals with non-EU countries to accelerate deportations, and extending temporary border checks. However, these measures fall short for other parties. The business-friendly FDP proposes cutting payments for all rejected asylum seekers without exception, and the Conservatives want permanent border controls and to reject asylum seekers arriving from EU neighbours. The far-right AFD supports this as well. So ሕጂ እንታዮም ዋላ ኩላቶም ዝሰማምዑላ ነጥቢ ሓንትላ ዳርጋ ብሓፈሻ ማለት እዩ እቶም እዞም ሕጂ ተዓዊቶም ዘለዉ ቀዳማይን ካልኦም ኮይኖም ዘለዉ ዝኾነ ስደተኛ ካብ ኤውሮጳ ዝመጽእ ብሎክ ክግበር ከም ዘለዎን ብዝቐልጠፈ ድማ ስደተኛ ኣብቲ ዓዲ ዘሎ ድማ ብዝኾነ መንገዲ ዘሎ ክጥረዝ ዝግብኦ ቀልጢፉ ክጥረዘሉ ዝኽእል መንገዲ ክሳለጥ ከም ዘለዎን ዶባት ናይ ጀርመን ድማ ብፅኑዕ ክሕሎ ከም ዘለዎን ብፍላይ እቲ ክልቲኦም ኮንሰርቫቲቭ ፓርቲ ዝደልይዎ ዶባት ፅኑዕ ክኸውን ናይ ጀርመን ዝኾነ ስደተኛ ንከይሓልፎ ስለዚ ንጀርመን ክኸይድ ሓስብ ዝነበረ ስደተኛ እንተሎ ፕሊስ ስደድብሉ ኣብዘይ የድሊ ክሳራን ሽግርን ከይወድቕ እዚ ኩነታት ናይ ጀርመን is going to be ዝኸበደ ይኸውን ናይ ምጥራዝ ተኽእሎ ድማ ዝለዓለ extremists to refer to mass deportations of migrants, including those holding German citizenship, though this is something the AFD leadership says it rejects. Despite some policy overlaps between the Conservatives and the far right, CDU leader Friedrich Merz has ruled out any coalition with the AFD. We will not work together with the party that calls itself Some policy overlaps between So ብሓፈሻ እንታይ ንርኢ ዘለና ብምሉኦም ኣብ ሓንቲ ነገር ይሰማምዑ ኣለዉ ወላ እውን ናይ ጀርመን ዘይግነት ዘለዎ ገበን ዝፈጸመ ሕማቕ ገበን ዝፈጸመ ኤክስትሪምስ ዝኾነ ወይ እውን ኤክስትሪም ዝኾነ ኣተሓሳስባን ኣካይዳን ዘለዎ ሰብ ብቐጥታ ክጥረዘሉ ዝኽእል መንገዲ ክንፅዕር ክንክእል ኣለና ዚሮ ቶሌራንስ ወይ ከዓ ዜሮ ምፅማም ናይ ስደተኛታት ዝብል ፖሊሲ ኢና ኣብ ኤውሮጳ ንርኢ ዘለና ካብ ሓደ ሃገር ናብ ሓደ ሃገር ጀርመን ማለት ድማ ጀርመን ዝገብሮ ካልኦት ሃገራት ብቐሊሉ ክቐድሕዎን ንዑ ክደግሙን እዮም ዝኽእሉ ምክንያቱ ዝዓበየ ቁጠባን ዝዓበየ ፅልዋ ዘለዎም ወላ እውን ኣብ ኤውሮጳ ሕብረት ተመፂኻ እውን ዝዓበየ ፅልዋ ዘለዎ ሃገር ስለ ዝኾነ ብቁጠባ ይኹን ብኩሉ ወላ ብመናብሪ እውን ተሪኻዮ ስለዚ ናይ ጀርመን ፅልዋ ኣብ ኤውሮጳ ምሉእ ተሰማዕነት ዘለዎን ብዙሓት ሃገራት ክኽተልዎ ዝኽእሉን እዮም ስለዚ ስደተኛታት ብፍላይ ሕጊ ዝጥሕሱ ዝነበሩ ስደተኛታት ሂወቶም ከቢድ ክኸውን ከም ዝኾነን ብሕጂ ከምኡ ዝሓስቡ ዘለዉ ጌናት ኩነታት ዘይበርሃሎም እንተሎ ድማ ነዚ ሰሚዖም መንገዶም ክቕይሩ እዚ ክብል ከለኹ እቲ ኣብ ዳሳት ገለ ዝግበር ዝነበረ ጥራይ ዘይኮነ ወላ ኣብ ባራት ተባሂስካ ትገብሮ ዘለካ ገበናት ኣብ ኮንሰርት ናይ ዝኾነ ይኹን ናይ ኤርትራ ድዩ ናይ ገለ ምስ ተገበረ ዝግበር ዘሎ ባእስታት ኩሉ እቲ ብፍላይ ኣንጻር ፖሊስን ካልእን ኣብ ጎደናታት ዝግበር ቫንዳሊዝም ሓደገኛ ክኸውን ከም ዝኽእልን ነዚ እናሰምዐ ስቕ ኢሉ ዝኸይድ ድማ ክስሕና ምዃኑ ነግረልና እዚ local news ወይ ከዓ ውሽጢ ዓዲ ዝግበር ክኸውን ከሎ ኢንተርናሽናል ኸ እንታይ ይበሃል ኣሎ ዶናልድ ትራምፕ እንታይ በለ ብዛዕባ ዝስከ So long ago, U.S. President Donald Trump said he wasn't aware that Germany was having an election, but since then he's been educated on that, and today he congratulated the winning Conservatives and described the election as a great day for Germany. I'm joined now from Washington by our correspondent, Benjamin. Donald Trump ni German ብጣዕሚ ጽቡቕ ዝኾነ ምርጫ እንኳ ሓጎሰኪ ጀርመን ክብል ጀሚሩ ኣሎ ብሓፈሻ ግን ምናልባት ዶናልድ ትራምፕ ስለ ዘይነገርዎ ድዩ ወላ ከምዚ ሓንቲ ዘይፈለጠ ኮይኑ ኣክት ክገብር ስለ ዝደሊ ኣይዶኖ እቲ ፖሊሲ ናቱ ግን እዞም ተዓዊቶም ዘለዉ ብፍላይ እዚ ፍሬድሪክ ሜርስ ዝበሃል ሕጂ ከም ፕራይም ሚኒስተር ተዓዊቱ ዘሎ ኣብዚ ናይ ሙኒክ ሴኪሪቲ ኮንፈረንስ ምክትል ፕሬዚደንት ናይ ጀርመን ምክትል ፕሬዚደንት ናይ ኣሜሪካ ጄዲ ቫንስ መፅኡ ኢሉ ኣብ ዝነበረ እቲ ዝዓበየ ፋቮሪት ክዕወት ምዃኑ እናተፈለጠ ንዑ ገዲፉ ነታ ናይ ኤኤፍዲ ሓላፊት ጥራይ ረኺቡ ብምኻዱ ኣብ ልዕሊ ኣሜሪካ ቁጥዐ ዘለዎን ድሮ ገለ ካብቲ ጭሩሕናቱ ጀርመን ካብ ኣሜሪካ ናፅነታ ንምርካብ ክትፅዕር ከም ዘለዋ ዝብል ዘሎ ሰብ እዩ ስለዚ እዚ ጉዳይ እዚ ናበይ ገፁ ክኸይድ ይኽእል ሓንቲ መዓልቲ ነቲ ምርጫ ክትተርፎ ከላ ዝገበራ ስጉምቲ ድማ ዝያዳ ኣብዚኣ ክንሰምዓ ምክንያቱ I think እቲ ኣካይዳ እንታይ ክመስል ከም ዝኽእል ይረኣዩ Moscow and Washington have said there is no role for Europe in the talks. No role for Europe. If you're just joining us, this is our continuing coverage of the German elections, our chief international initiatives. Let me ask you, Ben, what about a place at the table? Is the new German chancellor with the new government, is he going to be able to get a place at the table? Well, let's be clear about one thing, Brent. No one's going to... So ብሓፈሻ ኤውሮጳ ኣብቲ ኩርሲ ናይ ኔጎሲዬሽን ጉዳይ ናይ ዩክሬን ክሳብ ሕጂ ቦታ ይተዋህባን ስለ ዘሎ ሓደ ካብቲ ጀርመን
ናይ ጀርመን ድኽመት እዩ ኤውሮፓ ከምዚ ኩነታት ኣውዲቕዋ ዝብል ኣዘራርባ ኣሎ ስኻ ጀርመን ዳርጋ ነዊሕ እዋን መንግስቲ ስለ ዘይነበራ ወላ እውን መንግስቱ ከለዋ እውን ክረዳዳእ ዘይክእል መንግስቲ ስለ ዝነበረ ጠቕላላ ሓደ ፅኑዕ ዝኾነ ፖሊሲ ሒዛ ክትከይድ ኣይከኣለትን ውፅኢት ናቱ ድማ ኤውሮፓ ልሕሉሕ ክኸውን ክኢሉ ሕጂ ጀርመን ብፍላይ ድማ ሓደ ክሊር ዝኾነ መራሒ መፅኡ ኣሎ ወይ እውን ዕድል ዝበለ እታ ዝወሰደ ወላ እኮ ማጆሪቲ እንተዘይብሉ ስለዚ ጀርመን ብክልተ እግራ ረጊፃ ኣብቲ ኔጎሲዬሽንስ ክትመፅእ ከም ትኽእል ወይ እውን ፖሊሲ ናይ ጀርመን ክቅየር ከም ዝኽእል ሓደ ኣብዚ ኣላ እዚ ሕጂ ኣብቲ ጣውላ ገለ ዘይኮነሲ እንታይ ክገብሩ possibility of nuclear weapons in Europe and about rethinking Europe is actually going to do. Now, Metz does seem to understand the gravity of the situation. As mentioned, we don't know if we can rely on the US security guarantee. The Democratic Strategy Initiatives. Let me ask you, going to be able to At the table, we have to earn it, we have to deserve it, we have to grab it. And so that depends on what Friedrich Merz is actually going to do. Now, Merz does seem to understand the gravity of the situation. As mentioned, we don't know if we can rely on the US security guarantee anymore, which is why on Friday we heard Friedrich Merz talk about the possibility of nuclear weapons in Europe and about rethinking Europe's nuclear deterrence. That's a strong signal to be sending, but it'll need to be backed up in reality. So እንታይ ኢሉ እዚ ፍሬደሪክ ሜርስ ዝበሃል ዘሎ እዚ ሕጂ ተመሪፁ ዘሎ ባይ ዘ ወይ ቀደም ንብላክ ሮክ ዝሰርሕ ዝነበረ እዩ ብላክ ሮክ ማለት ድማ almost ነዚ ኩሉ ናይ ዓለምና ኢንቨስትመንት ወኒኑ ሒዙ ዘሎ ላሪ ፊንክ ዝመራሕ እዩ ልዕሊ 11 ትሪልዮን ኣሰት ኣንደር ማኔጅመንት ዘለዎ ዳርጋ ብድሕሪ መጋረጃ ንዝበዝሓ ካምፓኒታት ዝውንን ኢንቨስትመንት ጃየንት እዩ ንዑ ዝሰርሕ ዝነበረ ስለዚ እቲ ቀደም ናይ ኣሜሪካ ዝበለፀ ካንዲዴት እዩ ዝበሃል ነይሩ ክሳብ ዶናልድ ትራምፕ ዝመፅእ ዶናልድ ትራምፕ መፅኡ ግን ነቲ ናቱ ቦታ ይኹን ነቲ ናቱ ፓርቲ ይኹን ንኩሉ ረጊፁ ነቲ ፋር ራይት ዝበሃል ዘሎ የማናይ ክንፊ ንዓታቶም ክድግፍ ስለ ዝጀመረ ተቀይሙ ከም ዘሎን እንታይ ቅድሚ እዚ ምርጫ ቁሩብ መዓልታት ክተርፈ ከሎ ሓንቲ ኣገዳሲ ዘረባ ተዛሪቡ ነይሩ ጀርመን ብመንፅር ድማ ኤውሮፓ እቲ ናይ ኣሜሪካ ሴኩሪቲ ጋራንቲ ዝበሃል ኪኑ ክትሓስብ ክትክእል ኣለዋ ኣሜሪካ ጋራንቲ ክትከውን ኣይትኽእልን እያ ኢሉ ስለዚ ኒኩለራዊ ኣፅዋር ጀርመን ከተማዕብል ክትበገስ ክትክእል ኣለዋ ዝብል ዘረባ መፅኡ ነይሩ እዚ ሓደ ዓብይ ናይ መርገፂ ምቅያር ናይ ጀርመን ኢና ንሰምዕ ዘለና እዚ ጀርመን ብኸመይ መንገዲያ ኤውሮፓ ድማ ብዓብይ ብኸመያ ናይ ነፍሳ ዝኻለ ናይ ኒኩለራዊ ሴኩሪቲ ጋራንቲ ከተማዕብል ትኽእል እዚ ከዓ ሓደ ዘረባ ዝብልዎ ዘለዉ ናይ ፈረንሳን ናይ ጀርመንን ብሓድ ናይ ፈረንሳን ናይ ዓዲ እንግሊዝን ኣኪብካ ጀርመን ድማ ምስ ተኣኪቡ ሰለስቲኦም ሓደ ናይ ኤውሮፓ ሴኩሪቲ ንምሕያል ብሓደ ክሰርሑ ከም ዝግብኦም ኣብ ከምዚ ዘተኮረ ስራሕ ክስራሕ ከም ዝኽእል ብሓፈሻ እዚ መፅኡ ዘሎ ግን ንኣሜሪካ ተዓሚቱ ክስዕባ ከም ዘይኮነ እዩ ዝነግር ዘሎ ዋላ እውን እቶም ፋር ራይት ዝበሃሉ ዘለዉ እዚኣ ናይ ኤኤፍዲ ትበሃል ሓላፊት እውን እንተ ተመሪፀ ትብል ነይራ ናይ ኣሜሪካ ተጎራባቲ ክኸውን ኣይደልን እያ ትብል ነይራ እቲ ፍልልይ ኣብ መንጎኣን ኣብ መንጎ እዚ ናይ ሴድዩ ሕጂ ፍሬደሪክ ሜርስ ቻንስለር ዝኸውን ኣብ መንጎም ዘሎ ፍልልይ ንሱ ምስ ንዩክሬን ኩሉ ክሓግዝ እየ ዝብል ምስ ራሽያ ክዘራረብ እየ ዝብል ዘረባ የብሉ ንዩክሬን ኩሉ ዝከኣላ ክሓግዝ እየ ዋላ እውን ነቲ ክህብዎ ዘይደልዩ ዝነበሩ እቲ ታሩስ ዝበሃል ናይ ሎንግ ሬንጅ ሚሳይል ንዑ እውን ክባ ይኽእል እየ ዝብል ነይሩ ስለዚ ምናልባት ደንጉ ኣብ ምርጫ ስለ ዝመፀ ወይ እውን እቲ ጉዳይ ኣሜሪካ ኣብ ክትውዳእሉ ትደሊ ዘላ መድረክ ስለ ዝመፀ ክንዲ ምንታይ እቲ ፖሊሲ ናቱ ምቅያራት ክፈጥር ክእል ካልኣርስ እዩ እዚ ናይ ሴኩሪቲ ዲል ዝበሃል ዘሎ ግን ብፍላይ ኤውሮፓ ካብ ኣሜሪካ እግራ ሕፂራ ነፍሳ ንክትክእል ኣለዋ ንዝብል ናይ ጀርመን ተራ ዓብይ ክኸውን ጀርመን ድሕሪ ቆሪፃ ተበጊሳ ብቁጠባ እውን ተስፋ ኣለዋ ስለ ዝበሃል ትቁጠባ እኳ ተረሚሱ እንዲ ዘሎ ግን ኣገዳሲ ነጥቢ ዝበሃል sink in. So we're talking about Germany talking about arming itself with nuclear weapons. That's the implication behind it. It wasn't said in as many words, but now that the election's done, I think we can expect to hear a lot more talk about that. Why? Because we need full spectrum deterrence. We face an enemy in Russia, and let's call it what it is, an enemy that is threatening us. We've lost the reliability of our major security guarantor, so we have to be able to defend ourselves, and that means all the way up. And it doesn't mean those kind of numbers which were of support was sent to Ukraine. We just saw, which for a country of Germany's size, many people think was actually quite poor, and Germany, remember, was behind 10 other countries in Europe on percentage of GDP in support to Ukraine. So, Richard, ከም ንሪኦ ዘለና ናይ ጀርመን ተራ ወይ እውን ጀርማን ኣገዳሲ ትፅቢት ዝግበረላ ኣብ ኤውሮፓ ብፍላይ ሕጂ ድማ ትምርጫ ተወዲኡ ስለ ዘሎ ናይ ፖሊሲ ሽፍት ክግበር ከም ዝኽእል እዩ ዝንገር ዘሎ ነዚ ድማ ዋላ እውን እቶም ናይ ኣሜሪካ ቲንክ ታንክስ ዝበሃሉ ናይ ሓሳብ መራሕቲ ዝበሃሉ ነቲ ጉዳይቲ ኣሜሪካ ኤውሮፓ ጉዳያ ባዕላ ክትውድእ እንተዘይክኢላ ኣብ ሓደጋ ክትወድቕ ከም ትኽእልን ኣብ ኣሜሪካ ተጎራቤታ ክትከይድ ትደልዮ ዘላ ሓሳብ ወይ እውን ኣካይዳ ኣብ ሓደጋ ከውድቃ መርቀት ሕና ኣይኮነን እዮም ዝብሉ ዘለዉ ክልተ ነገር ከርየኩም እየ ስለምንታይ ኣብ ዘበነ ዶናልድ ትራምፕ ንዶናልድ ትራምፕ ኣሚና ኤውሮፓ ምኻድ ክንምንታይ ሓደጋ ክኾኖም ከም ዝኽእል ብግምጣሉ ግን ፅቡቅ ነገር እውን ከም ዘለዎ ክንርኢ ኢና እስከ እቲ ኢንተርናሽናል ኢምፕሊኬሽን ናይዚ እንታይ ማለት እዩ ንስማዕ የብዚ European and a Ukrainian perspective as well.
Yes, well, what we're seeing, and we heard from Friedrich Merz himself, which is that he wants to bring back Germany as a stable and strong partner for the rest of the European Union. That's his ultimate priority. He really focused on that, saying that stability within the country means that Germany's voice will be stronger. And he said that right now Europe needed as much stability and as many strong countries as they could get, and probably that the likes of Emmanuel Macron, for example, are going to welcome the fact that there is a strong Germany, someone that is stable and representing something stable in Germany. For the European part, of course, it's very important, and they're الجنتاينا نرزلنا أبزي بحفشة تقولي أمونغ أمريكان أوروبان زلوا كنتات تغير كم زغليهم زنقول زلوا of course أوروبا أبنو كنش أب مسكاب أمريكا تفليا ناتها من قد كتجبروا لتخل درجة يكون تنزلا جرمن أبنت زسبزي قدامي أتوكرونا تكون زلوا كتباي زبال زلوا because كتبانا جرمن أب وسان حدا جنيان درجة وجي غسل زلوا نعو قديفكا أبكال من قدي قال من قدي حتى قطعوا مقبار ولا قاب بوليتيكا وادانات كغتر ገለመለ ተበልካዮ አሞዳታ ግን ቁጠባ ይጥቀንዳ ገዳሲ እትቁጠባ ድማ ጽቡቅ ስለዘይለ እትዝላዓለ ተስቢት ዝግበረሉ ዘሎ ንቁጠባ ናይ ጀርመን ከስተኻኽለሉ ዝኽል መንገዲ ንክኽተል እዩ ተስቢት ዝግበረሉ ዘሎ because ቁጠባ ናይ ጀርመን ይጽናሐለይ ክበሃሉሉ ኣብ ዘይክል ደረጃ በጽሕሎ ዝብል ገምጋም ስለ ዘሎ so if that is the case እንደርከሙ ከሆን ኮይኑ ምን ተካላ አርስታት ኢሚግሬሽን ገለመለ በቀሊሉ ዝግበር ስለ ዝኾነ ዳምበር Now, the faltering German economy is a major concern for voters, and it's not just ordinary people who are worried. Last month, Germany's biggest business associations sounded the alarm, saying fixing the economy must be the next government's top priority. The business leaders said short-term crisis management will not help Germany. We need fundamental structural changes in economic and social policy. So let's take a closer look at some charts that highlight the main issues here. The first is the fact that Germany's economy has stopped growing and is in recession. بحفشة كم نريد لنا نجرمن منجستي ولا قابت بوليتيكا لك كم تقدمي زنبرة بقداينا يوكرين قداينا سكيورتين أجرجر كبرين تفتني كتابنا تجن أب من كل قال رايزالو ده يكون سي نكحوون كاللي ده يكون نبزيك حتى قالو مغنيات النسالة عمد درجة كونتراكت ناجبرنا تجبت زغيزالو كتابايو بفلاي تكار إندستري بزي حتى قد أسيت حتى حتى مو كتملس كلا so German exports تري واللهم كما يلي ودق كم زلو تقطبات رايد يكون ولا تكسبورت ناتم تقطبات ما بيكسبورت تكورينيرو ناودلي زخي زلو أمو داتا كابز قدايزي نابي جزاك كيت الجرمن مرات شتات كلهم دي. And earlier I asked the economist Claudia Kempfert whether Germany can still be seen as an economic powerhouse. Well, right now we could say no, because the outlook for the economy has remained really dampened, and the progress is also not really seen. There's really a wait and see policy right now, also in the economy, and the economic policy situation is quite uncertain because of the federal elections, and there are trade risks because of the U.S. policy. There are also geopolitical conflicts, which makes a difference, and all this means also there might be trade barriers coming, and this is ስለዚህ ወላ ወነት መንግስቲ ሙሉ በሙሉ ናብ ቁጠባዋ ተኪሩ እንዳይኸይዱ ንክፈትሖ ከቢድ ዝኾነ ብድሆይ ዘለዎ ምክንያቱ ኣብ ክፋልናቱ ጀርመን ክትቀይሩ ኣብ ዘይትኽእል ኩነታት ዝወደቀ ሽግር ስለ ዝኾነ ንምንታይ ተይልና መሰረት ናይቲ ቁጠባዊ ፀገም ናይ ኤነርጂ ፀገም ያብቲ መጀመርያ ቀዳማይ ባእታናቱ ክቡር ኤነርጂ እንድሕር ተምፅእ ኣለኻ ኢንዱስትሪናትካ ተወዳዳሪ ኣይከውን እዩ ብመንፅር ድማ ኣቑሑትናትካ ኣብ ዕዳጋ ዓለም ተመረፅቲ ኣይኮኑን እዮም ምክንያቱ ክቡራት ስለ ዝኾኑ እቲ መፍትሕና እዚ ድማ ምስ ራሽያ ዕርቂ ክገብርሎም ንሱ ድማ ኣብ ዝቐረባ ክግበር ዝኽእል ኣይመስልኒ ዘሎ ሓደ ካልኣይ ወላ እውን እቲ ፕሮዳክት ናይ ኤሮፓ ናይ ጀርመን ኣብ ካልእ ሃገራት ተወዳዳሪ ኣይኮነን ዘሎ ብኳሊቲነቱ ናቱ እውን ንምንታይ ከምኡ እንድሕር ኢልና ሓደ ታሪፍ ዝበሃል ክመፅእ እዩ ኣሜሪካ ታሪፍ እንድሕር ገይራትሎም እቲ ዝዓበየ ዕዳጋ ናቶም ኣሜሪካ እዩ ዘሎ ኣብዚ እዋን እዚ ምክንያቱ ምስ ቻይና ባእሲ ጀሚሮም ስለ ዘሎ መንገዲ ኤሮፓ ስለዚ ናብ ኣሜሪካ ታሪፍ ተገይሩሉ እቲ ንብረት ናቶም ክቡር ክኸውን እዩ ተመራፂ ይኮነን ቻይና ድማ ናይቲ ገይሮሞ ዘሎ ብኤሮፓ ደረጃ ግብረ መልሲ ክትቦም እያ ስለዚ ጀርመን ካብቲ ዘላቶ ሽግር ንክትወፅእ ፀገም እዩ ሳልሳይ ድማ ናይ ሴኪሪቲ ፀገም ኣሎ ብኤሮፓ እንድሕር ኢልና ገንዘብ ኣብቲ ቁጠባ ክንዲ ኢንቨስት ዝገብሩ መሊሶም ኣብ ምክልኻል ኣብ ኣፅዋር ኣብ ኩናት ኣብ ዩክሬን ኢንቨስት ክገብሩ ክግደዱ ስለ ዝኽእሉ ንሱ ድማ ንባዕሉ ነቲ ሃገር ነቲ ኩነታት ክፈትሖ ይክልኒ ትንኮ ክገብሮ ዝኽእል ትመራሒ ነቲ ቢሮክራሲ ዝበሃል ሬድ ቴይፕ ዝብልዎ ነቲ መንግስቲ ንኸይንቀሳቐስ ወይ እውን ነቲ ቢዝነስ ኢንቫይሮንመንት ሓልዩ ሒዙ ዘሎ ንዑ ከኣልዮ ከምኡ ድማ ኣብ ትሕቲ ቅርፂ ኢንቨስት እንድሕር ገይሩ ንኣብነት ጀርመን ሓያል ቁጠባ ይበሃል ግን ኢንተርነት ቴክኖሎጂ ዲጂታላይዜሽን ናቱ ግን ድሑር ምስ ካልኦት ክወዳደር ከሎ ምክንያቱ ናብኡ ኢንቨስት ክገብር ዘይከኣለ ስለ ዝኾነ እዚ ሕጂ መፅኡ ዘሎ ሴድዮ
ናይ ኣንጀላ መርከል ዝነበረ ፓርቲ ኢንቨስት ክገብር ዘይደሊ ዝነበረ ኦሰሪቲ ወይ እውን ገንዘብ ብዙሕ ከጥፍየ ብሉ መንግስቲ ኣብ ዝብል ዝኣምን እዩ ስለዚ ኣብ ነገር ዓቢ ናይ ፖሊሲ ሽፍት እንተደይ ገይሮም ብንእሽተይ ፀገን ምግን ወይ ገለመለ ጌርካ ክሓውዝ ዝኽእል ቁጠባዊ ፀገም ኣይኮነን ዘለዎም እዩ ዝበሃል ዘሎ ጀርመን ዘለኻ ካብ ሕጂ ጥንቅቕ ኢልካ ምሕሳብ ከድልየካ እዩ let's go to international now. Conclusion of talks with the Russian delegation in Saudi Arabia. Mike Waltz, the U.S. National Security Advisor, noted that only President Trump can do that. Only President Trump could have shifted the global conversation on how to end the Ukraine war. Secretary of State Marco Rubio, determined not to be outdone, quickly noted that the first important point he wanted to make was that the only leader in the world who could make this happen is President Trump. He's the only one in the world that can do that right now. Welcome to America's new North Korea-style diplomacy, where new North Korea-style So زربات ريوالهم ميديا أنا كومنت جرلا نيره دروت ميديا دما نباتو كيرو كزارب جمير الله أبزبنا دونالد ترامب منستر قدات وصاي يكون منستر كوميرس يكون منستر تريجري يكون منستر فورين افيرس يكون ناشنال سكيورتي ادفايزر يكون كلاتهم يزب لكم دونالد ترامب زبالت رايم زقبرو ترجمنا لهم السد راي كايكونن كل تزقبرو وزلو بالحناي دونالد ترامب مخانك نقر لهم بتدقاقامي اتزبلت امرها اب عالم دونالد ترامب كتب لها لك 10 غزي منستر مكلخلناتو نفسه كيف قال خفت كلن تزبل دونالد ترامب is the best كم يلن مرحيا بعالم التاريخ فليز بلستراي نعوز ودادرو نجر اي تراين كم يلكا كتمغس كتكلا لك بوتاخا تو حساب تخينكا خلا زراربا بغلت نجر كتري تخليخ حدا دونالد ترامب ارحي غوز حسب مرحي يكون انا خريه خلو الدعمي انتليجنت ناي 100 عامات نقل 100 حليفكم زم ناي تشاينا كم بوتين نقل 100 كحسب زخل يكون لو من صباح انت كركب خل امبر دحر 10 عام انت كركب خل انت كقاطم نخل إلو كحسب زغل بوليس دكم كحنص زغل لا يكون هذا زيجين ماني ادفانتج زب نتوم ناي روح بلان زلوم نزن 4 عامات ناي دونالد ترامب خسروان زغلو وطباناتهم ولا صقم كقاطم زغل عبيتناتهم تطو كبل زغل جن نحوار جن عب مفتاح خغبر زحاسبو نعبنا تشاينا اب 3 عامات كتشجرهم تخليقه استراتيجياتهم جن ن100 عامات كما يصنعوا 5 عامات كما يالو ننوح أرحيق وزحسب منقسي نا تشاينا فيلوزوفي كوميتي كامبانيتات نا تشاينا نميت عامات كتصحنا زخل بوليس نكتل على نازبل نتيجه لهم جاك ما زبلو يزيد قدم ስለዚህ እዚ ድማ ኣብ ናይ ዶናልድ ትራምፕ ዓለም ድማ ሕጂ ድሕሪ ዓመት ይኩን ሕጂ ان كان هبا يزامن so ዶናልድ ትራምፕ ሕጂ ከይሰጎም ኩላቶም ንሱ ዝበለው እሺ yes sir you are the genius ንስኻ ብልሕናይ ኣምላኽ ናይ ኣምላኽ ቃል ስለ ዘለካ ስኻ ዝበልካ ይዝኹም ብምባል ዘጣቁዕሉ ሰባት እምበር ፍሉይ ስትራቴጂ ንኣብነት ማርኮ ሩቢዮ ኩሉ ዝብሎ ዘሎ ምስ ዶናልድ ትራምፕ ኮይኑ ዝገብሮ ዘሎ ቀደም ኣይቅበሎን ነይሩ ይዝባ ምክንያቱ ናቱ ኣካይዳ ካሊእ ነይሩ ጉዳይ ናይ ዩክሬን ፖሊሲ ናቱ ካሊእ ነይሩ USAID ዝበሃል እዚ ሕጂ ዶናልድ ትራምፕ ካንስል ገይርዎ ዘሎ ኣገዳሲ ክፋል ናይ ፖሊሲ ናይ ኣሜሪካ ነቲ ዕብለላን ሄጀመን ናይ ኣሜሪካ ንምቕፃል ዝብል ዝነበረ እዩ ሎሚ ግን ኤግዛክትሊ ብግምጣል እዩ مس كندا مس كالوت محازوت ابزحنا نشاينا بينا خنصل لنا يبل نير لو مجن دونالد ترامب مس كندا يباس مس اوروبا يفراره مس جلمل مس بوليس ناتو مس نسو زحاسبو زخيدا يكونن اب زمن دونالد ترامب جن فيدباك مهاب حدغا سلو زلو يس سير نسخاز بالكاي زخونا بالكا كيد عليكا ازي دما نا امريكا سقاتيو يبل لوتوم na democratic side night right now. Welcome to America's new North Korea style diplomacy where our diplomats are more worried about their boss than the adversary. It's true that Donald Trump has found a lightning-fast way to end the war in Ukraine. Surrender. At least when France fell in 1940, it did so in the wake of a German blitzkrieg that swept through the country. Ukraine has actually held back Russian forces for 3 years now, and despite fighting a much more powerful adversary, even taken some Russian land. And yet, the Trump administration has preemptively conceded most key Russian demands before the formal negotiations have even begun. No return of all the Ukrainian territory acquired by force. No NATO membership for Ukraine. No American troops on Ukrainian soil. And Trump trashed Zelensky, calling him a dictator and saying he better move fast or he is not going to have a country left. It is no wonder that senior... بحبشا انتايم زبلو زلو دونالد ترامب زغطلو زلو بوليسي بزقالتف منقدي كل زقبر زلو بفتنة زقبر زلو سلازي تخالي كفال نايت ميديا يكون نايت كالي بوليتيكاوي لاندسكيب ديمقراطيسيم كالوت مزو بتفتنة ناتو كيدوم تشالنج نخ قبروا ونجزي يرهبون له معلتاو كفر من والسانتات تحلفن سلازوعل زلو اتو زلو صقم نراشا تخكل زقلقلا ناي فلاديمير بوتين ناي نويح عمتات تمنيت كم تنسز دليو زصبيو نسن بعلو نزخل كرغبي يلو اي امني نيرو الى زعمني إيلوم يم زعمنا مبزحتو بوتين زي حجي دونالد ترامب حراي لو زلو قدايا
بزي نيغوسيشن دما زخون اب طاولا كي تبصح كله يوكرين اب نيتو تاتونيا سراويتنا امريكا غرانتا يبنيو كوينات من جميرو يوكرين جميرو ديكتاتوري مرحنا يوكرين راشا دما حسكم زلو مريت ناتكم كابت زبلت وسانك مصو مايكلني that's why elite ناي راشا بتعمي تغريمن حقوسن زلو تراين تايم زبلو زلو دونالد ترامب من يامنيم زبلو زلو maybe next week حسابو كغير غلي بوعون تفريمن اب تكبار حساب زي كده دونالد ترامب عمينا كيت كبيدي يبلو سو بقمطالو انتاي زدل زلو كابراشاون اي تفلطنالو كل زدلي وي غبرالو مالو كابراشا خنتاي زدل زلو اوروباوያን دما ازي ጨርቅ خدربيوم دلي زلو معناتو اب طاولا كي بصح كل ايدن تحريبسي كمي غيرو يتخالق تقلصل زبل قمت دماناتو مالو الجزء بخلته منقد كن Russian officials like former President Dmitry Medvedev seem almost giddy with joy. What explains Trump's desire to sell out Ukraine and cozy up to Putin? There have been so many theories about Trump and Russia, but I think the real story here is about Trump and Zelensky. Donald Trump views almost everything from a personal lens, and his own relationship with Volodymyr Zelensky has been fraught for many years. So تزبلوا زلو دونالد ترامب نمنتاي كم زقبر زلو كساب حجي بجبط كفلت اي تخالنا له حنت كابتي ثيوري وين كابتي سبز ترطرا زلو قداي جن تاخذ كون تخلتبل نفسه كف بوليسنا دونالد ترامب اول قوي زندنا استمركسي دونالد ترامب ابقلنا بحما انت غير تراست مي ادل انت رخيبك حمش شكا مخان فلوت ولا قال انصارو نيجاتيف تزارك كانت نيركا حمش شكا مخانو تو زيلنسكي بمسرته افتن وحدات اغاطاميتات بفلاي تقدماي ترمناي دونالد ترامب مس ديموكراتس كوينو امبيشت كم زخون زغبري سلازي نزيا نغر زيا يقرا قبل لي كلني نتا هاغورو نعند ما كمش شمس اغام يبلون اوروباكم كلهم زمرات جتريهم دلهم بجكاتهم حدا داركا زبصحو حداغا ودي قوم الله نتي اوروبا كوميشن دما انصارو سلازي نبره تقلالا كرخبو غص كبو ايدلين الله نتنز فتوان هاغرات ناي طليان ديو ناي هانغاري دي نعاتاتهم بفلو ينارخبه مساتهم يزرارب الله نتي كالي اوروبا اجد اغنور يبولو تاب كله كابتا عبيت اوروبا زبالو اتون كونس زفتو ماكروني مس ماكرون دما كراخبي انت تم كالوت جن زغد سواي كونو سلازي اتي حداغا اب اليوكرين ودي قزلو بقليل كفتح زغل كم زي كونه يزن غرزلو زي حدا كونكلو بتخالد ما تتيور ناتومس كنسمع. We know someone who understands these issues, domestic, international, all of them better than almost anyone. Susan Rice served as National Security Advisor to President Obama, U.S. Ambassador to the United Nations, and most recently as the Director of President Biden's domestic policy. حنتي ناي إيرترا قدامي تسألعيد زخونتني إيرترا زغل الجدان تجامن كورد أبيع سوات أوز جبر زاتري وازلهم سوزان رايس باليا من البات أبزبنا جوب أبزبنا دون أوباما ترايزنا برتا بوليتيكاي دمسلو كسبت مالي أقدست أماخري ناي جو بايدن نيرا that's why إيرترا كل زي تارجت تونيرا بعالزيوم تبنكو إيران بمولون كابت ستيت ديبارتمنت مصراغوم نيرترا تسفاكل ويخليو الرأي أنا ترى يوجه. Council, Susan, it is so good to see you. Thank you so much for taking the time this morning. Great to be with you, Jen. I just wanted to start by asking you, because I think there's so much incoming news at all moments, and you are the perfect person who understands so much of it that we're all trying to digest. And this morning, President Zelensky gave a press conference. He was asked a very pointed question, a hypothetical one, from a reporter, where he said in response that he'd be willing to step down in exchange for a lasting peace in Ukraine. Dr. Saltz would say, in normal times, about a democratically elected leader like Zelensky, putting his country before himself, saying he will do what is best for the interests of Ukraine. It's only remarkable because we're living in a context here where it's hard to imagine that the President of the United States would put the country ahead of himself, given. So بحبشة تيزاربو زلو نوي حرسيني بزعبا يوكرين ديو أبكالس لتزاربا لو انت هتبل دلا تي زيا يكون كالوت بملوم completely أنصار دونالد ترامب يمزخدو زلو سلازي نازيوم زيا أتوم زخدتلو زنبور بوليسي دونالد ترامب خدتلو I kill you أزياد ما يتأمنتنا 2020 and so much more. So I don't consider what Zelensky said to be Trump's comments ludicrous. They're extremely dangerous, and they portend, I think, a very ominous shift in the United States' approach to the world. Donald Trump is aligning himself very explicitly with Vladimir Putin, a dictator, as you pointed out in your intro, and also, Jen, with Xi Jinping of China, because understand that Putin and Xi, along with North Korea and Iran, are an axis of authoritarians. They work together. They are, in effect, allies. And Donald Trump is doing a number of things that benefit only Xi and Putin. For example, calling into question our commitment to the security of our Western allies in NATO, throwing Ukraine under the bus, starting an unprecedented
conflict, even in terms of tensions that could ratchet up to extreme levels with our closest partner and ally and neighbor, Canada, threatening to invade a NATO ally, Denmark, to ሕጂ እንታይና ንሰምዕ ዘለና እዚኦም ኢሊት ወይ እውን እቶም ልሂቃን ዝበሃሉ ናይ ኣሜሪካ ዶናልድ ትራምፕ ዝወስዶ ዘሎ ምርጫ ንኣሜሪካ ኣብ ሎንግ ተርም ካስያ ምዃኑ ይፈልጡ እዮም ኣሜሪካ በዚ ዶናልድ ትራምፕ ዝኸዶ ዘሎ ኣብ ንውሕ ዝበለ ግዜ ክትጉዳእ ምዃና ሕጂ ክዕወ ትኽእል እዩ ክጥዕሞ ይኽእል እዩ ፅቡቕ ዝገብር ዘሎ ክመስል ይኽእል እዩ ኣብ ነዊሕ ዝበለ ጉዕዞ ግን ኣሜሪካ ክትስሕና ምዃና ይርድኦም ኣሎ እቶም ተፃራርቲ ዝብልዎ ዘሎ ኩሉ እዚ ዶናልድ ትራምፕ ዝገብሮ ዘሎ ምስ ካናዳ ዝገብሮ ዘሎ ፀገም ንዩክሬን ጉሒፉ ወይ እውን ገዲፉ ምስ ራሻ ዝውድኦ ዘሎ ዲልስ ካልእ ነገራት ደማ ኣሜሪካ እንተሪኢኻዮ ኣብ መወዳእታ ኣሜሪካ መሓዙ ዘይብላ ዘይትእመን ሃገር ምስ ፀላእታ ድማ ንኣብነት ንፑቲን ሕቁፍ ሕጉብግብ ዝብሎ ዘሎ ፑቲን ከኣምኖ ከም ዘይኮነ ይፈልጡ እዮም ክጥቀመሉ ስለ ዝደሊ ጥራይ ዝቐርቦ ዘሎ እምበር ፑቲን ኢንቴሊጀንት ምዃኑ ፅቡቅ ጌሮም እዮም ዝፈልጡ እዚ ድማ ደሕምሞም ዘሎ ብኻልእ ኣዘራርባ ዶናልድ ትራምፕ ዝኽተሎ ዘሎ ንግዚኡ ንኣሜሪካ ፅቡቅ ክገብረላ ይኽእል እዩ ቀንዲ ንመን ክጎዲ ምዃኑ እዮም ዝነግሩ ዘለዉ ንቻይና ወይ ንራሻ ኣይኮነን ንኤሮፓ ንካናዳ ነቶም መሻርክትናቶም ቀንዲ ንዓታቶም ክሃስን ካብ ኣሜሪካ ወፃኢ ፖሊሲ ንክህልዎም ንሓዋርዱ መምስ ኣሜሪካ ንኸይሰርሑ እውን እንቅፋት ክፈጥር ይኽእል እዩ ኣሜሪካ ድማ ሓይሊ ናታ ኣሜሪካ ሓያል ስለ ዝኾነ ዘይኮነሲ ንብዙሓት ሃገራት ኣብ ጎና ሰሊፋ ንበይንኻ ክትንፅለካ ስለ ትኽእል እዩ ስለዚ እዚ ሕጂ ዝግበር ዘሎ ኣብ መንጎ ኣሜሪካን ኤሮጳን ዝኽየድ ዘሎ ኩነታት ከም ኤርትራዊ ኮንካ ክትሪኦ ከለኻ ተስፋ ዝህብ ኩነታት እዩ እቶም ግሎባሊስትስ ከም በዓል እዝያ ንበዓል ኤርትራ ግዳይ ዝገበሩ ንዓለም ሙሉእ ኣብ ጎኖም ገይሮም ሕማቕ ዝገብሩ ዝነበሩ ድማ ሽግር ክገጥሞ ምዃኑ ኣሜሪካ ይርድኦም ኣሎ ናይ በዓል እዝያ ሽግር ክብሉ ከለዉ ክትሕጎስ ጥራይ ዘለካ ምክንያቱ ብግምጣሉ ዘርባሓና ሃገር ስለ ዘለና ሕጂ እዚ ነገር እዚ ካብ ዜሮ ተበጊሶም ከም ዘይኮነ ኣብ ዝስምዑ conflict in Ukraine appears to be entering its final stage, hopefully. Economic and financial sanctions are back on the negotiations table, while the United States even mentioning lifting sanctions resembles a carrot and a stick approach. Russia is doing just fine with sanctions in place. Its economy has been growing and has been expanding at a faster pace than the economies of Western states. It reoriented its partnerships towards the East, establishing a wide range of bilateral alliances with the Global South. Also, it developed close ties with China. ሕጂ እንታይ እዩ ዝዛረብ ዘሎ ኣብዚ ኣሜሪካ ምስ ራሻ ዘሎ ኩነታት ጉዳይ ናይ ዩክሬን ክትውድኦ ጥራይ ዘይኮነሲ እገዳ ኣብ ልዕሊ ራሻ ዝነበረ ከተልዕሎ ትሓስብ ከም ዘላ እዩ ዝንገር ዘሎ እዚ ድማ ንራሻ ኣብ ጎኖም ንምግባር ወይ እውን ምስ ራሻ እርቀ ንምፍጣር ኩሉ ነገር ምክንያቱ እንታይ ገይሮም ንራሻ ከነፅሉ ንቁጠባ ናይ ራሻ ንከውድቑ ዘንቀድዎ ራሻ ክትዓቢ ጀሚራ ጥራይ ዘይኮነሲ ምስ ቻይናን ምስ ካልኦት ዩሮ ኤሽያ ዝበሃሉ ሃገራት ዕምቆ ዘለዎ ሽርክነት ስለ ዝመስረተት ካብቲ ንሶም ዝሓሰብዎ ዝገደደ ፀገም ንኣሜሪካ ክትፈጥረላ ከም ትኽእል ተረዲዎም ኣሎ ነቲ ናይ ኣሜሪካ ሄጀመኒ ወይ ከዓ ዩኒፖላር ወርልድ በቲ ንሶም ዝኸድዎ ዝነበሩ እንተቐፂሎም እቲ ኣንፃሮም ዝኸይ ዘሎ ቻይና ራሻ ብሪክስ ገለመለ ዝብል ዘሎ መመሊሱ እናሓየለ ክኸይዱ ብዙሕ ህዝቢ ኣለዎ ቁጠቡ ይዓብሎ ፀጋታት ኣብዩ ዘሎ ህዝባዊ ዘሎ ኣሜሪካ መወዳታ ንኤሮጳ ሒዛ ናብ ወልሓደ ክትበፅሕ ከም ዘይትኽእል ይርድኦም ኣሎ ስለዚ ኣብ ክንዲ ንኤሮጳ ሒዝካ ብሎካ ፈጢርካ ምኻድ ንኤሮጳ ራሕርዒካ ምስቲኦም ካልኦት ኣቲኻ ነቶም ካልኦት ክትበታትኖም ምፍታን እቲ ዝሓሸ እዩ ነዚ ንምግባር ድማ ንፑቲን ዝደለኻዮ ክንገብረልካ ኢና ንስኻ ገለ ካብቶም ኣገደስቲ ስለ ዝኾንካ ነቲ ጉዳይ እቲ እንተኾነ በታትኖ እንተደይኮነ ድማ ኢድካ ስሓብ ዝሓልታት ኣርኢ ንቀልጢፉ ከም ዘይቅፅል ግበሮ እዚ ዓይነቱ ስትራቴጂ እዮም ዝኽተሉ ዘለዉ ፑቲን ነዚ ኩነታት እዚ ክጥቀመሉ ከም ዝኾነ ፍሉጥ እዩ ንቻይና ጉሒፉ ንቻይና ጠሊሙ ምስሪ ኣሜሪካ ኮይኑ ክኸይድ ኢልካ ክትግምት ግን ከቢድ እዩ ሓንቲ ኢንተርቪው ነይራ ናይ ፑቲን ካብዚ ኩሉ ኣብ ዓለም ዘሎ ባህርስ እንታይ ትፀሊ ኢሎም ሞሲ ጠላም እየ ዝፀሊ ወይ ከዓ ካሕዳም እየ ዝፀሊ ኢልዎ ማለት እዩ ቢትራያል ዝጠልመካ ሰብ ኣይፈቱን እየ እቲ ካራክተር ዘይፈትዎ ስለዚ ንካልኦት ክጠልም ኣይክእልን እዩ ኤሮጳ ድማ ሓደ ግዜ ዘይኮነ 10 ግዜ ጠሊሞም እዮም ነዚ ሰብ እዚ ኤሮጳን ኣሜሪካን ማለት እዩ ምስ ዶናልድ ትራምፕ ፅቡቅ ዝምድና ኣለዎ ንፅቡቅ ክኸይድ ከም ዝኽእል ይርድኦ እዩ ድሕሪ ዶናልድ ትራምፕ ዝመፅእ መንግስቲ ግን ኣብቲ ናይ ቀደም ክምለስ ምዃኑ ስለ ዝፈልጥ ምስ ቻይና ሪስክ ክወስድ ከም ዘይክእል ርዱ እዩ ኩሉ እዚ ንሪኦ ዘለና ግን ንዓለምና ወሳንን ኣገዳስን መድረኻት ኢና ከም ዘለና ክርዳእና ክኽእል ኣሎ ኩሉ ኣተሓሒዝካ ክትሪኦ ከለካ ድማ ነገራት ናብ ፅቡቅ ነገር ክኸዱ ናብ ፅቡቅ ወገን ክምዕብሉ ከም ዝኽእሉ ምግንዛብ ከድሊ እዩ ሕጂ ሓንቲ ነገር ንነፍሲ ወከፍ ሰብ ብግሊ ክጠቕሞ ዝኽእል ነገር ከረየኩም ክፍትን እየ መጀመርያ እዚያ እስከስምዕዋ time where $1 out of every $4 has been printed in the last 5 years.
We are actively debasing our currency. And at the same time, Bitcoin has into its design programmed scarcity. You can never have more than a certain amount of Bitcoin. And so the dollar is depreciating, Bitcoin is appreciating. Quick factoid. In 2018, the average American home would have cost you over 260. ኣብዚ ሓንቲ ክትርዳእኩም ዘለዋ ነቲ ናይ ባጤራ ነገር መብዛሕትኡ ሰብ ዘይርድኦ ስለ ዘሎ ብዙሕ ፀገም ይፍጠር ኣሎ እዛ ቻርት እዚኣ ሕልፍ ክብል ከለኹ ስለ ዝረኣኽዋዮ ዝነግረኩም ዘለኹ ካብ 2016 ናብ 2020 ናብ 2024 ሰለስተ ነጥብታት ወሲዶም ኣቨሬጅ ገዛ ኣብ ኣሜሪካ ንክትገዝእ ኣብ 2016 288,000 ነይሩ ኣብ 2020 328,000 ኮይኑ ኣብ 2024 ድማ 434,000 እንታይ ትርእዩ ኣለኹም ዋጋ ናይ ገዛውቲ ብቕልጡፍ ይንህር ከም ዘሎ እንታይ ስለ ዝተረኽበይ ከምዚ ዓይነት ናህሪ ኣብቲያ ዘረባ ዝበለኩም ኣሜሪካ ብብዝሒ ገንዘብ ፕሪንት ስለ ትገብር ዘላ ዋጋ ናይ ዶላር የንቆልቁል ስለ ዘሎ ዳ እምበር እቲ ገዛውቲ ይኸብር ስለ ዘሎ ይኮነን ስለዚ እቲ ፕሪንቲንግ ናይቲ ገንዘብ እዩ ነቲ ነገራት ዘኽብሮ ዘሎ ደሞስካ ግን ብመንፅር ዘይውስኽ እንተኮይኑ ኣብ መወዳእታ ቁጠባኻ ንቁልቁለት እዩ ዝኸይድ ማዕረ ክንደይ ትሰርሕ ኣለኻ ትደክም ኣለኻ ብግምት ኣሉ ረአዩ ኣብ 2016 ሓደ ገዛ 664 ቢትኮይን ነይሩ በቢትኮይን ቁጠባ ናትካ ገንዘብካ ደሞስካ በቢትኮይን ተዝኸውን ነይሩ ሃብትኻ በቢትኮይን ተዝኸውን ነይሩ ኣብ 2016 ሓደ ገዛ 664 ቢትኮይን የድልዮ ነይሩ ኣብ 2020 ናብ 45 ጎዲሉ ዋጋ ናይ ቢትኮይን ኣዝዩ ስለ ዝወሰኸ ኣብ 2024 ናብ 4.8 ናብ ድሕሪ 10 ዓመት ክንደይ ክኸውን እዩ ሓደ ቢትኮይን ዘይኮነስ ፍርቂ ቢትኮይን ክኸውን ከም ዝኽእል እዩ ዝንገር ስለዚ ኣገይ ንስኻ ክትሕዞ ዘለካ ቫልዩ ናቱ እናወሰኸ ዝኸይድ እዩ ኣብዚ ሓዳሽ ሪፖርት ወፂኣ ኣላ እዚአን ብጫ ትሪእዎን ዘለኹም ኣብ ኣሜሪካ ዘለዋ ስቴትስ ንቢትኮይን ሪዘርቭ ኣሰት ክገብርዎ ሓሲበን ዘለዋ ምዃነን እዩ ዝንገር ዘሎ ስለዚ 59 ምንቅስቃሳት ይግበር ከም ዘለዎን ኣብ 31 ድማ ኢንትሮዲውስ ኮይኑሎ ኢኒሽቲቭስ 26 ድማ ናብ ሓደ ውሳነ ቀሪቦም ከም ዘለዎ እዩ ዝንገር ዘሎ እዚ ድማ ምናልባት ንግዚኡ ናይ ዶናልድ ትራምፕ ፖሊሲ ምስ ኣሜሪካ ምስ ቻይና ምስ ራሽያ ዝግበር ዘሎ ነቲ ዕዳጋ ረቢሽዎ ስለ ዘሎ ንታሕቱ ይወርድ ኣሎ ወይ እውን ወለቕ ዘለቕ ብላ ኣሎ ሎንግ ተርም ሕሰቡ ቅድሚ ዓመት ከምኡ ብለኩም ነይረ 25,000 ከሎ ወለቕ ዘለቕ ክብል ከሎ ተጠንቀቑ ኣስተውዒልኩም ሓዙ ንላዕሊ ክትኮስ ከሎ ክትሕጎስ ተደሊኹም ኢለኩም ሕጂ ድማ ታሕቲ ወሪዱ ኣሎ ቁርብትለይ ተጠቐሙሉ እዚ ሓሳብ እዚ ጽባሕ ንጎ ክትሕጎስ ተደሊኻ ሎሚ ኢኻ ስጉምቲ ክትወስድ ዘለካ እዚኣ ክብለኩም ይደሊ now let's go to Africa. President William Ruto has drawn the United States into the Sudan controversy after he rolled out the red carpet for the Hamdan Dagalo, popularly known as Hemeti-led rapid support forces who are pushing to form a parallel government. Ruto revealed on social media that he discussed offering Kenya as a platform. So William Ruto, President ናይ Kenya ማለት እዩ ምስ ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ከም ዝተራኸበ ብቴሌፎን ኣብ ኤክስፖስት ገይርዎ ነይሩ ኣብቲ ጉዳይቲ ድማ ዝያዳ እቲ ቴሌፎን ብዛዕባ ናይ ዲሞክራሲያዊት ሪፐብሊክ ኮንጎ ዝግበር ዘሎ ናይ ዲአርሲ ናይ ሩዋንዳ ትገብሮ ዘላ ኩነታት M23 ዝገብሮ ዘሎ ኩነታት ንዑ ዝምልከት ነይሩ ምክንያት ኣሜሪካ ኣብ ልዕሊ ሩዋንዳ ገለ ፖለቲከኛታት እገዳ ኣውጃ ከም ዘላን ኤሮፓ ሕብረት እውን ናብቲ እገዳ ገፁ ይኸይድ ከም ዘሎ እዩ ዝንገር ሩዋንዳ ኣብ ሓደገኛ ኩነታት ከም ዘላ ምናልባት እገዳታት ብብዝሒ ክወርዳ ከም ዝኽእልን ዊልያም ሩቶ ግን እንታይ ኢሉ ነቲ ጉዳይ ናይ RSF ተመሸሪዕ ኣብኡ መፅኦም ዘሎ ኦፊሶም ብዛዕባኡ ተዘራሪብና ኢሉ ኣሜሪካ ግን ብዛዕባኡ ኣይገለፀትን ስለዚ ኬንያ ሓንቲ ኣሰር ናይ ሩዋንዳ ብምኽታል ውሽጣዊ ኩነታት ናይ ኣፍሪካ ምዝራቅ ትጎይላ ዝብል ክሲ ብኣፍሪካውያን ሰፊሑ ዝዝረብ ዘሎ እዩ Donald Trump ነዚ ጉዳይ እዚ ብኸመይ ክሪኦ ይኸውን ንኽእል ክንርኢ ኢና for parties in the Sudan conflict during a call with the US Secretary of State Marco Rubio, a detail not mentioned in the US readout. This comes just a month after the US accused Hemeti's forces of committing genocide in Sudan. President William Ruto on Saturday ramped up efforts by his administration to send ከምዚ ንሪኦ ዘለና ነዚ መንፀፍ ኣንፂፉ ንሕሜቲ የእንግድ ከም ዘለዎን መንግስቲ ናቱ ኣብ ኬንያ ንክቐውም ኣፍቂዱ ከም ዘለዎን ኬንያ ድማ ከምዚ ቢዝነስ ንነዊሕ ተመክሮ ዘለዋ ናይ ሶማል መንግስቲ ናይ ደቡብ ሱዳን መንግስቲ ናይ ካልኦት ሃገራት መንግስቲ ብምእንጋድ ብዙሕ ኣታዊት ትገብር ሃገር እያ ሕጂ ድማ ናይ ሱዳን እንጊዳ ኣላ ኣሜሪካ ኣብቲ ንሳ ዝበለቶ ሪድ ኣውት ወይ እውን መግለፂ ናይቲ ዝተገበረ ዝርርብ ኣብ ዝፀሓፍዎ ኣይጠቐስዎን እዚ ጉዳይ እዚ ግን ኣሜሪካ ኣብቲ ጉዳይቲ ነቲ ሕሜቲ ጀኖሳይድ ድፍፅም ዘሎ ወይ ህልቂት ድፍፅም ዘሎ ኢሎም ከስዎ ከለዉ ምስ ኬንያ ኮይኑ ዝሰርሖ ዘሎ ኬንያ ከም አንከር ስቴትሲ እንታይ ቦታ ክህልዋ እዩ ኣነ ዝርዳእኒ ንዓይ ኢማራት
ኢት ስለዘለዎ ኣብዚ ጉዳይ እዚ ዶናልድ ትራምፕ ድማ ምስ ኢማራት ጥቡቅ ዝኾነ ዝምድና ስለዘለዎ ሪያ ከም ዘይረኣየት ሸለል ክትብል እያ እንተኾነ ክትድግፈ እንተዘየለ ድማ ሪያ ከም ዘይረኣየት ሸለል ክትብሎ ከም ትፍትን ርዱ እዩ ብሓፈሻ ኣሜሪካ እንታይ ምዃኑ ዕላማናታ ንጹር እናኾነ ይመጽእ ዘሎ ብግምጣሉ ሰራዊት ናይ ሱዳን ኣብ ሰሜን ኮርዶፋን ዝበሃል ከተማ ስቴት ውን ኣገዳሲ ዓወት ከም ዘመዝገበን ኣብ ካርቱም ውን እንተኾነ መመሊሱ እናተዓወተ ይኸይድ ከም ዘሎ ኢና ንርኢ ዘለና ግን ከምዚ ዓይነት ምትእንጋድ ናይ ሕመቲ ኣብ ኬንያ ንሪኦ ዘለና ምናልባት ወታደራዊ ዓቕሚ ንምሕጋዙ መደላደሊ እውን ክኸውን ስለ ዝኽእል እዚ ናይ ሱዳን ጉዳይ ከቢድ ክኸውን ከም ዝኾነ እዩ ዘረዳእካ ምናልባት እዚ ጉዳይ እዚ ከቢድ ምዃኑ ኣበይ ተራእዩ ነይሩ መስለኩም ኣብዚያ ስምዑ እስከ ክልተ ነገራት ከረየኩም እየ ኣብቲ ናይ ሕብረት ኣፍሪካ ዝነበረ ምርጫ ከምኡ ድማ ናይ ዶናልድ ትራምፕ ንእሽተይ ዘረባ ከስማዓኩም እየ From Kenya yesterday where I left our leadership in Kenya recuperating and recovering from a very blistering defeat from Addis Ababa. ህዝቢ ኬንያ ኣብ ናይ ራይላ ኦዲንጋ ኣብ ሕብረት ኣፍሪካ ንክዕወት ዓብ ተስፋ ገይሩ ከም ዝነበረን ሆቴላት ቀሪቦም ከም ዝነበሩን ሙሉእ ብሙሉእ ኩሉ ነገር ኣብ ዓወትና ክኸውን እዩ ብምባል ተደላዲሎም ከም ዝነበሩን ኣብ መወዳእታ ኤርትራ ንመን መሪፃ ንመን እስከ መሪፃ ስምዑ But the Djibouti delegation, interestingly, was only composed of the head of the state. Surprisingly, we were very, very confident. And even before the elections, we have prepared a very serious site for celebration for the win in Hyatt Hotel. But on round one, when we have won 20 for Raila, 18 for our brother Yusuf, our celebration was almost real. Unfortunately, round 2, 3, 4, 5, our brother Yusuf has been leading consistently. And we were surprised as a country that 33 countries in Africa voted against Kenya for Djibouti. In a light note, we are not sad that Yusuf Mahmoud has won. We are very happy. But we were surprised also that Somalia has voted against us. Also, Ethiopia has voted against us. Eritrea has voted against us. But we were... كم تريود لهم رايلا أودينغا زعوات مسيلوهم درو ني عوتهم زخون بوتاتات مقابعيا يدلادلو كم زنبرون ملو بملو عوات أبواننا يبلون يرم 33 هجرات ناي أفريقيا جن ناي كينيا مراحي عين دليلنا بمبال جبتي نيشتي هجر أب أفريقيا بزوح تفلاتنا زي بالله ناتا نخمر سمريتهم تزاقرم 3 غربابتي إيرترا غربابتنا جبتي مالتيو إثيوبيا صوماليا إيرترا سلسيوم نتناي جبتي بممراتهم زحقس كوين رخيبة يعني سلستيو نناي جبتي منستر قدات وصاي زنبره chairman ناي أفريقيا أنا كون مريض أما I'm very happy at least إيرترا أبتي زتعوته وجن مزنا حابزي فلوي لو تخمس علنايو عب لو تخمس علنايو فلوي دقرك كفت أملاي مالتها يكون but at least جبتي قربتنا أنا بمريتنا الرغبنا ناي حبرة أفريقيا chairman كون إيرترا نعم مراتع نجبت قربتنا سلزخونة راي كونتن كينيا تخدو زلا كونتا سلزري وزلو يرترا خمس مسينم اب قدانا السودان متتتاو تقبرو زلا كينيا اب قدانا ديمقراطية ريبابليك كونغو تقبرو زلا متتتاو كل مستراي ناي كينيا كايدا لك ان امريكا متتتاو كتبابع سلزخل كابزبل كون غدي قمتناتي ايرترا اثيوبيا صوماليا سلستيوم بحدا نحدا اكال ممراصوم كن اغري منت راي كندي كالوت كماي اغري مكمالو دما كسمع دس بلني اتليست كن ايرترا انكو ايرترا زمرصو تسب تمرصه بزي قدس انتاي كغبرلنا تسبيت يالن كن انت وحده اب كرومتو اسيرو ايرترا يمرصتن انصاريا زبل سب كمان انكو ايكونه زبل كالكوليشن دمالني اوكي نقصل انتي غداي ناي بحري بزلا على درجه يقصلوا اب زلو كنتا سلازلناينا ጥያቄም ሆነ ሌሎች ቀጣናዊ ፍላጎቶች በሰላማዊና ሁሉንም አሸናፊ ባደረገ መልኩ ምላሽ ለመስጠት አጀንዳዎችን እንደ አፍሪካ ህብረት ባሉ የአህጉር ድርጅቶች እንዲታዩ ማድረግ ይገባል ያሉት ደግሞ በሐዋሳ ዩኒቨርሲቲ የማህበረሰብ ሳይንስ መምህርና ተመራማሪው ዶክተር ዳኝሽ ብሩ ናቸው። የህዝባችን ቁጥር ትልቅ ነው። ወደብ ያስፈልገናል። ግን ይሄን ነገር እንዴት መወጣት ይቻላል? መንግስታት ከመንግስታት ጋር የአፍሪካ ህብረትን ኢጋድንም በመጨመር
የነሱም የኛም ሆነን በጋራ የሀገር ሽማግሌዎች የሃይማኖት መሪዎች ከምዛን ሪያ ዘለና ጉዳይ ናይ ባሕሪ ኣብ ኩርምቶም ተሓንጊጦማ ከምዛ ትንባኾዮም ሰፊፎማ ዘለው ብተደጋጋሚ ድማ እናቀራበሩ ዘመላልስዎ ዘሎ ርእሲ እንተሎ ኣብቲ ናሽናል ቲቪ ናቶም እሱ እዩ እርቅ ይመስለው ካለ ተሳስተዋል። በጦርነት አንፈልግም፣ በኃይል አንፈልግም። በቂ ሪሶርስ ነው። በማንኛውም ህግ በማንኛውም የሀገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሚሊዮን ህዝብ መቆለፍ ነውር ነው ይላሉ። አንዳንድ የተገዙ ኢትዮጵያውያን ባይገባቸውም ወይኛ ወይ ልጆቻችን ያሳኩታል። ጥርጣሬ የለውም። ይሄ እውነት ስለሆነና ራሽ ሎጂካል ነገር ስለሆነ ከም ንሪኦ ዘለና አብይ አሕመድ ነዛ ጉዳይ እዚያ ንሱ ሓንቲ ግዜ ተዛሪቡ ነቲ ዘረባ ንኸይደግሞ ዲፕሎማሲያዊ ሽግር ስለዝፈጠረሉ ኢንተርናሽናል ህዝቢ ድማ ከይከታተሎ እንታይ ይገብር ኣሎ ነቲ ህዝቢ ንፕሮፓጋንዳ ዝኣክል ዘረባ ስለ ዝገደፈሉ እቲ ሚድያ ናቱ ሙሉእ ኣተኩሮ ሂቡ ነዚ ዘረባ እዚ ሓሸውየ ንክገብሮ ብፍላይ ድማ ድሕሪ እቲ ለንቀነ ዘውፅኦ ዘረባ ዝነበረ ብመንገዲ እቲ ናይ ቀደም ፕሬዚደንት ዝነበረ ሙላቱ ተሸሜ ዝበሃል ዘውፅኦ ንዓዓ ምስኣ እናቀረበሩ ምስቲ ነቲ ዝተገበረ በቲ ሚድያታት ናቱ ሸንኮለል እዮም ዘብልዎ ዘለዉ እዚ ጉዳይ እዚ በዓላቶም ግን ኣብ ሓደ ነጥቢ ድማ ይበፅሑ ከም ዘለዎ ክንርኢና ሓደ ካብኡ ክልተ ነገራት ክርአኩም እየ በቲ ንሶም ዝብልዎ ዘለዉ ሓደ ምስ ኢትዮጵያን ሶማልያን ፍሉይ ርክባት ይገብራ ከም ዘለዋ ከምኡ ድማ ናይ ሚሊተሪ ወታደራዊ ሓለፍቲ ናይ ኢትዮጵያ ናይ ሶማልያን ተራኺቦም ሓደ status of force agreement ዝበሃል to govern their bilateral forces operating in Somalia ነቲ ኣብ ሶማልያ ዘሎ ሰራዊት ናይ ኢትዮጵያ ምስ ናይ ሶማልያ ንምውሃድ ሓደ ፍሉይ ሓይሊ ዕማም ከም ዘቆሙን ካብኡ ናብኡ ሓለቓ ስታፍ ናይቲ ሰራዊት ናይ ኢትዮጵያ ብርሃኑ ጁላ ዝርከቦ ከምኡውን ሓለቓ ናይቲ ናይ ስለያ ድዩ ናይ ገለ ሓላፊ ዘሎ እቲ ርድዋን ሕሴን ዝበሃል ክልቲኦም ናብ ሶማልያ ከይዶም ምስ መዘናታቶም ከም ዝተረኸቡ እዩ ዝንገር ዘሎ ኩሉ እዚ ዝበሃል ዘሎ ድማ ብፍሉይ ናብ ኤርትራ ገፅካ ንኤርትራ ንምንፃልን ናብ ሶማልያ ድማ ሕግብግብ ንምባልን እንታይ ዘጂ ኤርትራ ዝነበራ ዲፕሎማስያዊ ኣካይዳ ንዕዑ ዚሮ ንምግባር ወይ እውን ኤርትራ ዝተነፀለት ሃገር ንክትከውን ክግበር ዝኽእል ኩሉ ነገር ተበግሶታት ይውሰድ ከም ዘሎ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ኣብ መንጎ ግብፅን ኢትዮጵያን ዝካየድ ዘሎ ኩነታት መመሊሱ ናብ ሕማቅ ይኸይድ ከም ዘሎ ንኣብነት ናይቲ ናይል ባዚን ዝበሃል ሓደ ፍሉይ ርክብ ተኻይዱ ከም ዝቐነየ ኣብቲ ርክብ ድማ ግብፂ ብኩሉ ከም ዝተነፀለትን ከምቲ እሳ ትደልዮ ክሰልጣ ከም ዘይከኣለን እቲ ጉዳይ ድማ ኣዛረብና ኮነ ይኸይድ ኣሎ ስለዚ ሶማልያ ኣብ መንቀራቅሮ ተኣቱ ከም ዘላ በዚኻ ትፈልጥ ኣብዚ ሓለፈ እውን ሚኒስትሪ ጉዳያት ወፃኢ ናቶም ነዚ ጉዳይ እዚ ኣመልኪቱ ተዛሪቡ ነይሩ እዩ ሶማልያ እቲ ሕጂ ዘሎ ኩነታት ናብ ሽግር ክወስዳ ከም ዝኽእል ምክንያቱ ምስ ግብፂ ናይ ዲፈንስ ዲል ገይራ ኣላ ኢትዮጵያ ድማ ናብቲ ኩነታት ናይ ሶማልያ ንክምለሱ ዝግብርዎ ዘለዉ ኣብ መንጎ ኢትዮጵያን ግብፅን ኣብ ሶማልያ ኩናት ንኸይክፈት እሞ መሊሱ እቲ ሃገር ኣብ መሊሱ ኣካል ምምቕቓል ንኸይኣቱ ስግኣት ከም ዘሎ እዩ ዝንገር እዚ ናቶም ጉዳይ ክኾን ከሎ ናብ ምስ ኤርትራ ዝተሓሓዝ ኩነታት ድማ ንሳገር ብኩሉ መንገዲ ንዑ እዮም ላዕልን ታሕትን ክብሉ ዝውዕሉ ዘለዉ let's start here እኔም ብዙ የተለየ ነገር የለኝም የመንግስት ሐሳብ አቋም የሚለው እንግዲህ መንግስት ጽፎ ሰጣቸው የሚለው አይነት ነገር ከሆነ አንዳንዶቹ እንደዛ ያስተጋቡ ስለሆነ የግዴታ ጽፎ መስጠት አይጠበቅበትም የመንግስት ሐሳብ ነው በሚለው ግን ሙሉ ለሙሉ ነው መስማማው ምክንያቱም ዶክተር ሙላቱ ተሾመ ዝም ብሎ ሰው አይደለም ዘሩ ስለዚ እንታይ ኢና ንሰምዕ ዘለና እቲ ኣብ አልጀዚራ ተፃሒፉ ዝነበረ ኤርትራ ንኩናት ተቐስቅሳላ ናይ ግብረ ሽበራ መበገሲት እያ ናይ ዞባ ዘይርግኣት እያ ብላብላ ኢሎም ዘውፅዎ ዘረባ ናቱ ዘረባ ጥራይ ዘይኮነ ኦፒንየን ኮይኑ እንዲወፅዩ ርእቶ ናይቲ ሰብቲ ከም ዝኾነ ይወፅዩ ግን ናይ መንግስቲ ኢትዮጵያ መርገፂ ክኸውን ከም ዝኽእልን መንግስቲ ኢትዮጵያ ድማ ወላ እኳ ፅሒፍ እንተዘይሃቦ ካብቲ ንሱ ዝበሎ ናይ ኩናት ቅስቀሳ ወፃኢ መርገፂ ከም ዘይብሉን ነቲ ኩነታት እቲ ድማ ባዕሉ እውን ከም ዘሰራሰሮ እቲ መንግስቲ ኣብኡ ከም ዝተኣማመን ኣብዚ እውን ሓንቲ ሪፖርት ነይራ ክልተ ክበኩም እየ ብኩሉ መንገዲ ክንሪኦ ስለ ዝኾንና አብይ አሕመድ እቲ ቀንዲ ፀገም ናቱ ካለ ነገር ኣይኮነን ኢትዮጵያ ከምዛ ትርእይዋ ዘለኹም coming 8 new countries or nations እዮም ዝብልዋ ዘለዉ እቲ ኢትዮጵያ ዝበሃል ልክዕ ከምዚ ብፈትሊ
ፍልይ ኣቢልካ ዝሰፈኻዮ ቀዳት ጎልፎ ወይ ቀዳት ክዳን ከምኣ ዓይነት እያ ትግራይ ዝበሃል ትሪእዎ ኣለኹም ኣምሓራ ትግራይ ክሪቲካል ደረጃ ናይ ኩናት ተበፂሑ ከም ዘሎ ነዚ ኩነታት እዚ ዘራጉፅ ንሄለ ኸርየኩም እየ ኦኬ ንቐፅል እስከብዚ ኤርትራ ሕዙን ኣዘራራቢ ኮይኑ ይቕፅል እዩ ዘሎ መንግስቲ ኤርትራ ኣብ ልዕሊ መንግስቲ ኢትዮጵያ ፀቕጢ ንምፍጣር ዝዓለመ ዝተባሃሉን ስምምዕነት ፕሪቶሪያ ከይተተግበረ ዳግም ናብ ግጭት ንምእታው ዘኽእሉ ንጥፈታት እናገብሩ መፅኡ ዝብሉ ተንተንቲ እዮም ወገን መንግስቲ ኢትዮጵያ እውን ዘለዎ ውሽጣዊ ፖለቲካዊ ፀገማትን ጥንክር ዝበሉ ሕቶ ዜጋታት ንስዒቦም ኣብ ግጭት ስልጣን ናይ ምውሓስ ንጥፈታት ካብ ምግባር ዓዲ ኣይወዓልን ይብልዎም ስምምዕነት ፕሪቶሪያ ኣብ ትግራይ ብምሉእነት ክትግበር ዘይድልየሉ ምክንያት ድማ ምክንያት ካብ ትግራይ ስግኣት ከስዕበኒ ይኽእል ዝብል ከም ዝኾነ ዝእመኑ ኮይኖም ምዕራብ ትግራይ ሙሉእ ሙሉ ናብ ንብሩ ግዛኣቱ ምስተመለሰም ትግራይ ምስ ናይ ደጋ ሓይልታት ርክባት ሓይላም ስጋኣት መንግስቲ ፌደራል ተባሂሎም ብወገን ኣዲስ ኣበባ ይእመን ይብሎም ኣብዚ ኩነታት ርእይቶኦም ዝህቡ ወገናት ለሞነ ፕሬዚደንት ነበረ ኢትዮጵያ ዶክተር ሙላቱ ተሾመ ኣብ ጉዳይ ኤርትራ ኣብ ኣልጀዚራ ዘርግሕዎ ጽሑፍ ንቁሉዕ መርገፂ መንግስቲ ኢትዮጵያ ዘመላኽቱ ዝብል ርእይቶ ዝተዋሃቡ ኮይኖም ብወገን ኤርትራ ዝተዋሃቦ ተሪር ነቐፌታን ስዒብ ድማ እቲ ኣጀንዳ ኩናት ካብ ዝኾነ ግዘን ላዕሊ ደፊኡ መፅኡ ኣሎ ተባሂሎም ተሰጊኡ ይዝርከብ ጓል ቀዳማይ ሚኒስትር ነበር መለስ ዜናዊ ዝኾነት ሰምሃል መለስ ዜናዊ ኣብ ዝሓለፈ ሰሙን ኣብቲ ጉዳይ ኣመልኪታ ንኣዲስ ስታንዳርድ ኣብ ዝሃቦቶ ትንታነ መንግስታት ኢትዮጵያን ኤርትራን ኣብ ትግራይ ተላፊኖም ጨፍጫፍ ፈፂሞም እዮም ብምባል መራሕቲ ትግራይ ዳግም ትግራይ ናብ ዓውደ ኩናት ዝገብሩ ውግና ዝኾነ ሓይሊ ከይሕዙም ነፃ ኮይኖም ክፀንሑ ብምትሕስሳብ ስምምዕነት ፕሪቶሪያ ብምሉእነት ምትግባር እዮም ንተጋሩ ዘዋፅኢላ እዮም ብዛዕባ እዚ ሓደገኛ ዞባዊ ምዕባለታት መሰረት ብምግባር ቀዲም ፖለቲከኛ ህወሓትን ነበር ፕሬዚደንት ትግራይን ናይ ሕዚ ድማ ላዕለዋይ መሪሕነት ውድብ ዓረና ትግራይን ኣቶ ገብረ ኣስራት ንጋዜጣ ሪፖርተር ኣብ ዝሃበ ቃል ድሕሪ ስምምዕነት ሰላም ፕሪቶሪያ ዝምድና መንግስታት ኢትዮጵያን ኤርትራን ከም ዝተቀየረ የዘኻኽር ክልቲኦም ኣብ ትግራይ ዘጋጥመ ዕንወት ናይ ሓባር ግንባር ዝፈጥሩ ሓይልታት እዮም ሻዕብያውያን ነቲ ኩናት ከወፅልዎ እኳ እንትደለዮም መንግስቲ ኢትዮጵያ ግን ውዕሊ ፕሪቶሪያ ብምፍራም ኣፍሺሉሎም ይብል በዚ ምክንያት ድማ ንትግራይ ኣዳኺሞም ንኢትዮጵያ ኣብ ትሕቲ ፅልውኦም ንምእታው ዝነበሮም ድሌት ሻዕብያ ፈሺልዎም እዩ ዝበለ ኣቶ ገብረ ኣስራት ሕዚ እውን ነዚ ነዊሕ እዋን ዝፀንሐ መደቦም ከቐፅልዎ እዮም ዝደልዩ ዘሎም ድሕሪ ፕሪቶሪያ ድማ ምስ ሓይልታት ፋኖ ምሕዝነት ንምፍጣር ይንቀሳቐሱ እዮም ዘለው ይብል ሕዚ ድማ ምስ ጉጅለ ህወሓት ንምትሕባር ይንቀሳቐሱ ከም ዘለው ዝገለጸ ኣቶ ገብረ ኣስራት ሻዕብያ ምስ ፋኖን ህወሓትን ኮይኖም ነቲ መንግስቲ ንምድኻብን ንምውዳቕን ይሰርሐሉ ዝብል ስግኣት ኣብ ኢትዮጵያ ክዓቢ ጀሚሩ ከም ዘሎ ብምግላጽ እዚ ናዕበየ ይኸይድ ስለ ዘሎም መንግስቲ ኢትዮጵያ ናብ ባሕሪ ንምብፃሕ ዘለዎ ድሌት ብኣንጻሮም ንኤርትራ ካልኦት ግረባዊት ሃገራትን ዘፍርሕ እዮም ድሌት ወደብ ባሕሪ ንዓይ ሓዊሱ ብዙሓት ኢትዮጵያን ዝካፈልዎ ጉዳይ እኳ እንትኾነም ብዛዕባ ሕጋዊ ታሪኻዊ ፖለቲካዊ መበገሲኦም ንፁርነት ዘይምህላው ብዘይካቲ ዝፈጥሮ ዞባዊ ዲፕሎማስያዊ ክትዕ ብመንግስቲ ኢትዮጵያ ብውሽጥን ብደገን እኹል ደገፍ ኣይረኽበን ይብል ነዚ ኢትዮጵያዊ ፍጹም ህገ መንግስት የለውም ምክር ቤት የሚባል የላቸው አሁን ምን ያደርግላቸዋል ነገሩ ብለው ካሉስ የእናንተ ኑሮ ምን አደረገ ብለው ካሉስ ምን ያደርግልናል የእናንተ ኑሮ ምን አደረገ ብለው ቢሉ ምን መልሳለን ለዛ እኮ ነው ቅድም ነገርኩህ እኮ ሰብስታንቲቭ አሁን ቢያንስ አትሊስት አልኩህ እንዲሁ እስካስቶ ሲያወራ ፍጹም ህገ መንግስት ሓደ ግዜ እኮ እቶም ኢትዮጵያውያን እቲ ሪያሊቲ ፅቡቅ ገይሩ ዝርድኦም ሕገ መንግስቲ የብለውምን ኢሎም ንህዝቢ ንኤርትራ ማለት እዩ 10 ግዜ እዮም ዝላገፁ እስከ ሕገ መንግስቲ ወይ ከዓ ቅዋም ዝነበረን ሃገራት መን እየን ትፈልጡ ዶ ሱዳን ቅዋም ነይርዋ ሶማል ቅዋም ኣለዋ ኢትዮጵያ ቅዋም ኣለዋ and I'm pretty sure የመን እውን ቅዋም ነይርዋ ገለገለ ሰብ ኣሎ ቅዋም ዘይብላ ሃገር like ቅዋምስ መፍትሒ ናይ ኩሉ ገይሮም ዝወስድዎ ቅዋም እኮ ሰቢድ ፅሕፋታ قوام سبيد صحفه تدليخا خاتقيرو رديخان الله قوام يكون مفتاح حبرتسب كم حبرتسب كم عبل خلالو قوام تاب كرسي كوفا بالكازا اللي خسب كالي يخلق قيرو يخلق كم دليتو تديهم الله قد قوام قداسي انا قوام كالناس هيدلني قوام ادلا يا بهجر قوام دما كردع كازلو قوام حدا مبقسي ناي عنوت ناي هجراونت كون كم زخل دما كردع كالو سلمتاي ኢትዮጵያ ኮ ሽግራ ቋሚ እዚ ትሪዮ ዘለካ ክፍለ ሃገር ዛብ ኣብ ሸመንተ ሃገር ዲዮ ትሽዓተ ሃገር ክምቀል ኸሊ ዝብሎ ዘሎ ቋም ዝፈጠረ እዩ ቋም ከምዚ ንኹሉ ሕማም ዘሕዊ መድሃኒት ኮይኑ ዝስምዖ ሰብ ኣሎ ኖ እቲ ቋም ብሕማቕ ተተሃንዲሱ ንሓዋሩ ክፍታሕ ዘይክል ፀጋም ክገብረልካ ኸሊ እዛ ቋም እዚኣ ኢትዮጵያ ቅድሚ ሕጂ ቋም ነይርዋ ዲ ቅድሚ ናይ ወደግ ወይ ከዓ ናይ ህወሓት መምፃእ ኣይፈልጥን ያኔ እዚ ናይ ህወሓት ቋም መፅኡ ግን ነዚ ሕጂ ዘሎ ናይ ኢትዮጵያ ፀገም ዝፈጠሮ ንሲ ዝብል ምክንያቱ ዝኾነ ሃገር ብሄራት ኣለዎ ዝኾነ ሃገር ترديهم له ولا ون بهيرات تزي بالكا سوماليا نابنت علي تدا يزلون بر بهيرات حدا قانقو حدا هيمانوت يزلون ناي سوماليا صقام جن اتي ناي ايثيوبيا موديل ناي ديمقراسي ويقول ناي قوام زبلو لك عبد بكوتات كاس تمركوسي قوام
ኢትዮጵያ ባዕላ ደሪኻ ስለ ዘእተወትላ እዩ እዚ ከዓ መለስ ወይ እውን እትህወሓት ልክዕ ከምትን ኢትዮጵያ ዝወግኦ መርፍእ ንሶማል ድማ ከምኡ ይወጊዋ ንኤርትራ ድማ ከምኣ ንክወጊ ሓሲቡ ነይሩ ንኩላቶም ድማ ከምኡ ገይሩ ከጥፎም እዩ ሓሲቡ ነይሩ ወየዳታ ንሱ ዘበገሳ መድሃኒት መጀመርያ ንዑ ስለ ዝቐተለትን ነቲ ናቱ ህወሓት ስለ ዝረመሰትን እምበር እንታይ ዘሊ ነይሩ ኣብ ድኽመታትካ ዝተመርኮሰ ነቶም ተቃዋምቲ ናይ ኤርትራ ኣብ ኣዋሳን ኣብ ካልእ ምስ ዓደሞም በቢ ኣውራጅኦም በቢ ሃይማኖቶም በቢ ብሄሮም ፓርቲ ንክገብሩ ይነጊርዎም ብኸምኡ ድማ ፋንድ ክገብሮም ምዃኑ ኣብቲ ቤት ፅሕፈት ናቱ መፂኦም ኣንሕና ናይ ተወለድቲ ናይ ዓፋር ኢና ናይ ብሌን ኢና ናይ ኩናማ ኢና ናይ ናራ ኢና ናይ ትግረ ኢና ናይ ትግርኛ እንተኮይኑ ድማ ዓብ ስለ ዝኾነ ኣኮለጉዛ ኢና ሰራየ ኢና ሓማሴን ኢና እናበልካ በብናቱ መቃቂሉ ቤላ ገይሩ ክፃወተሉ ሓሲቡ ነይሩ ንኢትዮጵያ ከምኣ ገይርዋ እዚኣ ትሪእዋ ዘሎ ሕገ መንግስቲ ዝብልዋ ዘሎ ባዕሉ ዘቆመ ውፅኢት ናታ ድማ እዛ ኢትዮጵያ እዚኣ ነዚኣ ኢትዮጵያ እዚኣ ክሕውዝ ዝኽእል ፖለቲከኛ ወይ መራሒ ክሳብ ሕጂ ኣይተራኣየን ኣሎ ብሕጂ እውን ክረአ ይክእልኒ ምናልባት ትብዓት ሓቲቱ ነቲ ሕገ መንግስቲ ዝብልዎ ዘሎ ቀዲዱ ሓድሽ ካልእ ሕገ መንግስቲ ከታተት ዝኽእል መራሒ እንተሎ ዕድል ክህልዎም ይኽእል እዩ ንዑ ጌርካ እውን ነዊሕ ክትሰርሕ ክትክእል ኣለካ ጎስጓስ ክትገብር ኣለካ ኤርትራ 6 ዞባታት ኣለዋ ፈርዲኹም ኣለኹም ናይ ዞባታት ባእሲ ግን ሰሚዐ ይፈልጥኒ ስለምንታይ ኣብ ፍልልያት ናይቲ ህዝቢ ዝተመርኮሰ ስለ ዘይኮነ ሓደ ካብቲ ሻዕብያ ፅቡቅ ዝገበረ ነገር እንተሎ እንታይ ይፈልጥኩም ኣለኹም ምፅእ ምስ በለ እንታይ ይቀይሩ 9 ኣውራጃታት ነይረን እዘን ኣውራጃታት ኣይደንቲቲ ናይቲ ህዝቢ ምስኦም ዝተተሓሓዘይ ነይሩ ፈርዲኹም ኣለኹም ወዲ ሰንሒት ክበሃል ከሎ ሰብ ኢዝሊ ምስቲ ሰንሒት ወዲ ባርካ ወዲ ሰራየ ወዲ ኣከለ እዚኦም ኣውራጃታት እዚኣቶም ፅቡቅ ገይሮም ምስቲ ህዝቢ አይደንቲቲ ዓይነት ወይ ውናትካ መንነት ዓይነት ኣብኡ ዝተመርኮሰ ስለ ዝነበረ ኣብኡ አይደንቲቲ ናትካ ናብኡ ተመርኪስካ ድማ ኩሉ ግዜ ናብ ባእሱ ክወስደካ ዝኽእል እዩ ወዲ ዞባ ደቡብ የኢሉ ዝጀሃር ሕጂ ብዙሕ ኣይትሰምዐን ኢኻ ሕማቕ ማለት ኣይኮነን የግዳስ ሞር ካብ ኤርትራ ንላዕሊ ብዞባ ደቡብ ዝጀሃር ካብ ኤርትራ ንላዕሊ ብዞባ ዓንሰባ ዝጀሃር ሰብ ድሕሪ ፈጢርካ you have a big problem ኣብ ኢትዮጵያ ዘሎ ፀገም ድማ እዚ እዩ ክርዳእካ ዘለዎ ኣነ ትግራዋይ እምበር ኢትዮጵያ ኣይኮንኩን ዝብል ኣብ ዘይግነቱ እኮ ትግራዋይ ዝብል ኢትዮጵያዊ ኣይኮነን ዝብል ከምኡ ኢሎም ካዮም ዝምግቱ ወዲ ኦሮሞ እዩ ዝብል ስለዚ ኦሮሞ እንተይኮነ ኮይና ኦሮሞ ሃገር ክኮነለይ ዝደሊ ዝብል ኣምሓራይ ከምኡ ሶማሊ ከምኡ ሃይማኖቱ በይኑ እዩ በይኑ ክብለካ ከለኹስ ኩሉ ባህሪ ክብሪ ናቱ ሶማላዊ ሲ ናብ ሶማልያ እዩ ዝቐርብ ተዲኹን ኣሎ ካብ ናብ ኢትዮጵያ ምክንያቱ ኣብ ኣዲስ ኣበባ እንተይፅልዋ ኣለዎ ክሳብ ሕጂ ኣብ ኣዲስ ኣበባ ኮፍ ክብል ኣይከኣለን ስልጣን ክሕዝ ኣይከኣለን ሓንቲ መዓልቲ ድማ እንተኽኢሉ ኣብ ኣዲስ ኣበባ ክመፅእ ተዘየለ እታ ናይ ኣዲስ ኣበባ ከባድ ስለ ዝኾነት ናብቲ ሃገር ክገብር እዩ ዝደሊ ዓፋር ዝበሃል ከምኡ እዩ ናይ ሃገር ዓፋር ክቁም እዩ ዝደሊ ስለዚ እቲ ንሳቶም ዝገበርዎ ናይ ሶማልያ ፀገም ኢትዮጵያ መለስ ዜናውን ህወሓትን ዝሃንደሶ ቋሚ እዩ ንሶማልያ ክሳብ ሕጂ ብሕጂ እውን ክንደይ ዓመታት ንኽትሓዊ ሽግር ኮይንዋ ዘሎ ቅዋም ሕማቕ ማለት ኣይኮነን ሕማቕ ቅዋም ግን እቲ ዝዓበየ ሓደጋ ቀልጢፍካ ክትፍውሶ ዘይትኽእል ቫይረስ ምዃኑ ክርዳእካ ክኽእል ኣሎ ነቶም ቅዋም ኢሎም ትርጉም ናይ ቅዋም ዘይርድኦም ቅዋም ዘይብላ ሃገር እኮ እያ ቅዋም ዘይብላ ሃገር ግን ኣብ ኤርትራ ሰብ ብሰላም ክነብረላ ዝኽእል ሃገር እያ መሰረት ኣለዎ እዩ ሕጊ ኣለዎ ኤርትራ ተዲኻን ሰሪቑ ከም ድሌት ኣይከይድን እዩ ሕጊ ኣለዎ ይታገር ምናልባት ኣብ ወረቐት ተፃሒፉ ነፍሲ ወከፍ ዘንበበ ሕጊ ቅዋም ከይህሉ ይኽእል እዩ ኣገይን ጌጋ ርዲት ከይህሉ ቅዋም ሕማቕ ይብል እየ ኣለኹን ግን ቅዋም ናይ ኩሉ ፀገም መፍትሒ ጌርካ እንድሕር ትወስድ ዘለኻ you have a big problem ዝበዝ ሃገራት ኣፍሪካ ቅዋም ኣለወን ቅዋም ኣይኮነን ፀገመን ተዲኻንላ እቲ ቅዋም ኣብ ፖለቲካ ዝመፅእ ሓይሊ ከም ድሌቱ ክገብሮ ይኽእል እዩ ዓማፂ ከም ድሌቱ ክገብሮ ይኽእል እዩ ስለዚ ከም ቅዋም ከም መፍትሒ ገይሩ ኣብ ደንቢ ተቃውሞ ክላገፀልካ ዝደሊ ብኡ ገይሩ ክፅዋተልካ ስለ ዝደሊ እዩ እኻ ነቲ ፅቡቅ ነገራት ኣምሲሎም ነቲ ሃገር ክሕምስዎ ዝደሊ እዮም ቅዋም የድልየና እዩ ግን ቅዋም መድሃኒት ናይ ኩሉ ይኮነ መጀመርያ ሃገራውነትካ ንቕሓት ናይቲ ህዝብን ሓድነት ናይቲ ህዝብን ኣብ ምሕያል ክንሰርሕ ክንክእል ኣለና ሽዑ ሃገራዊ ንቕሓት ዘለዎ ተኸባቢሩ ክነብር ዝኽእል ህዝቢ ሕገ መንግስቲ ወይ ቅዋም ምስ ተተግበረ ነቲ ዘሎ ጉዕዞ መሊሱ ክሕይሎ ይኽእል መጀመርያ ዝተፋነን ዝነበረ ህዝቢ ዘይፋለጥ ህዝቢ ብሓደ ሰሪሑ ዘይፈልጥ ግን ሕገ መንግስቲ እሞ ካብቲ ፍልለያቱ ዝተመርኮሰ ሕገ መንግስቲ ተገርካሉ ወይ ከዓ ቅዋም ተገርካሉ መሊሱ ናብ ዕንወት ከም ዝኸይድ ኮለላ የድልየካኒ ጎረባብትኻ ኩልኻ ቸክ ግበሮ ብኡ ጌርካ ድማ ትሓልፍ ቸው ንቐፅል እቲ ንሳቶም እውን ባዕሎም ዝመለስዎ ኩነታት ኢና ንርኢ ንሰምዕን ፀኒና ሕጂ let's go here ንሳቶም ነቲ ኩነታት አመልክቶም ዝዛረብዎ ዘሎ ክንርኢ እንግዲህ ጥሩ ነው እንዳው ሌሎች ነገር ቅርንጫፍ ምስሉኛ እኔ ዋናው ግንዱ ከባህር በሩ ጉዳይ ከወደብ ጉዳይ ጋር ተያያዘ ነው መስለኝ እንዳው ለንትና ያክልም እንደብናነሳው ልዩ መልእክተኛው ሙላቱ ተሾሜ ባለፈ ያቀረቡት ሐሳብ ላይ እርግጥ ነው እሳቸው አይደለም ያው ኢትዮጵያ ህዝብ
كلاتهم مست قداينا يفدق بحري كوينات ويونجل نجر نمسحتار ستقملوا بروباغندا مخانوتي زقنيه إلى نردلنا نقاتل اسكابتوم ناي بوغن تግራይ ዝመጽእ ዘሎ ሓሸውየ ድማ ክንቅጽል ናይ ሻዕብያ ነገር ቆርቦና ኢለን ነረን እንታይ ምስ ሻዕብያ ከም ዘይዋጽእ ክሳይ ምዃኑ ንዓይ እንታይ ናይ ሻዕብያ ታትብለን ዘላ ከም ኣማራጺ ኢንሻአላህ ይርዳእኒ ነው እቲ ተኸይቦም ዘለው ሰለስቲኦም በልዓት ሰብዮም ተኸይቦም ዘለው ነው በቲ ኢትዮጵያ ላ በቲ ማሃራ ሎ በቲ ሻዕብያ ምስ ህወሓት ኮይኖም ተስማዕሚዖም ተዘለ ጸገም አልዮም ተዝወሰድዎ መሊሶም تزكحسون كيسهم تزب حد خون قروه شو عيد فرن عين الفرن مرح الشعبية سو زيادة ربازيا على السوشيال ميديا بزي صفحة من قد تخيل الله I think تاقو دايزيا أجندا خوينا مسيا خمسة لينا نرزلنا حدا كابزيم activists كابنا تقرأي تعوت كابز عادة تقرأي تعوت مالتيو according to sources, efforts to bring Tigray political forces closer to the Eritrean government are continuing through the former top leader of the TPLF, Mr. Sibhat Nagga. So, Ziad Zarabazia Ab Hadena Ethiopia article when what's in Times of Lizolo, Bamangad Sibhat Nagga, Adam de Mab Mangad Tidawit, Gabras Gab here Zabal, Tagairu Ilo, Mungush Abian, Tinay Debretin, Fatlo Worki, we went the original Wahad Zabal. أمونكم حدا سممة أن أعتبره يخيط كم زلهم زنقر زلو أزدما I think تي فرهينة أبي أحمدن نايتي ruling class نايتي غراين نو أبن أتوم نايجتا شوردا بلوكن أمنا الرعدي أقاتي موام كم زلون تدم بتقاوم دما تقرأي تعود زبل زنبرة دما نبعلو كابتناي هو حد بوليتيكا سلدوز شجرا أقاتي مولو ترجعهم لهم أبزي نيشتي وين نايتي غراي وين رخيباني رسكس موازيا ጉጅለ ህዝብ ዝመረጾ መንግስቲ ከይህልውና ኾነሉ ይሰርሕ ከም ዘሎን ጠቕሊሉ ድማ ናቡልቀ ምልክነት ምስግጋሩ ተነጺሩ ሰላማውን ፖለቲካውን መድረኽ ንምፍታሕ ጻዕር እንገብራለና ዝብል ዶክተር ደብረጽዮን ገብረ ሚካኤል ህወሓት ናይ ትማልን ናይ ሎምን ውድብ ጥራሕ ዘይኮነትስ ናይ ጸባሕውን ውድብ ክትከውን ዘይተሓለለ ጻዕር እንገብራለና ድማ ኢሉሎም ዝሉ ጸገማት እዚኦም ንምፍታሕ ይትረፋ በትሕቲ ግዜኦም ምሕዳር ኮንካ ኣበስሩ መንግስቲ ኮንካ እውን ኣጸገምቲ እዮም ዝበለ ዶክተር ደብረጽዮን ገብረ ሚካኤል ይኹን በረብ ሓጢር ነዊሕን وان فتفوت جماعة على اللي خابر دبر خرق أتيزولو بوليتيكا تجراي نمي معرراي بيراو حزب تجراي مرار حواس إنو كالتي فتح معراري حلوات اندحنة حزب وحزب جبر كامزلو ونيتكس دكتور دبرتون بننبر كخلو خناتات أزي خبيدن سحلال خان مخانوز فلت قوات هنا أبك اللزوم بدات فتنات حتيرنا جن إدنا أجرنا نتأمين ننر إلو زي كناس موات من جد دلاليلان خدلو من جدنا اللي شالنا يبل ودم حوحات بمفراسة بيلك حزب تجراي بخبابة ونتن وشتاو حدنتهم كبتاتن نهلونا حرقاك فتر وشتاو دقاون شرحتا تسليمو يسرحلو كامزلو دحر مقلات بوفرم بيتا بيلكا تكبرات زقعتنينات حيلي ناقل خسرحوم كترفو اتن ابس ممعنت بريتوريا سقطن وشتاو حدنتهم كبتاتن نهلونا حرقاك فتر وشتاو دقاون شرحتا تسليمو يسرحلو كامزلو دحر مقلات بوفرم بيتا بيلكا ኣብ ትግራይ እንታይ ኢና ንርኢ ዘለና ኣይ ቲንክ ናይ ደብረጽዮን ብሎክ ካብቲ ፈደራል መንግስቲ ይኹን ካብቲ ብረዳእ ዝምራሕ ዘሎ ጉጅለ ዝተፈለየ ፖለቲካን ፖሊስን ሒዙ ይኸይድ ከም ዘሎን ነቲ ኩነታት ድማ ኣያሽ ይኮኑን ፅቡቅ ገይሮም እዮም ዘንብብዎ ዘሎ ኣቢ ናይ መወዳእታ ቅላዕ ተሪፋቶ ከም ዘላ ከመይ ገይሩ ነዚ ኩነታት እስከ ኣብ ዝስምዕዎ ሕጂ እቶም ፀረ ኤርትራ ብኩሉ እንዲ ፀቢብዎም ዘሎ ኣብ ዝስምዑ እስከ ናይ ሻዕብያ ነገር ቆርቦና ኢለን ነረን እንታይ ምስ ሻዕብያ ከም ዘይዋጽእ ክሳይ ምዃኑ ንዓይ እንታይ ናይ ሻዕብያ ታትብለን ዘላ ከም ኣማራጺ ኢንሻአላህ ይርዳእኒ ነው እቲ ተኸይቦም ዘለው ሰለስቲኦም በልዓት ሰብዮም ተኸይቦም ዘለው ነው በቲ ኢትዮጵያ ላ በቲ ማሃራ ሎ በቲ ኤርትራ ላ እዚ ንምንታይ እዩ ግን ጉዳይ ኤርትራ ዘይዋጽኦም ምስ ኤርትራ ክሳይ መሓዝሲ ንምንታይ ዘይዋጽኦም ዝብል ያታታ ንዓይ ተቐንዲ ታ ሓሳብ ኮይና ዘላን ብዙሕ ነገራት እዩ ካብቲ ዘይዋጽእ ኣሎ ምክንያት ዓንቱ የተዛረብዎ ነገር ነይሩ ነው የብሉን ከምዚ መፍትሕ ነቲ ቀንዲ ናይ ትግራይ ነገራት መፍትሕ ዋላ ከምዝኩ እንተበለት ንሳ ማለት እዩ ምሳሌ ሻዕብያ ሲ ኣራይ በቃ ወታደራትና ሒዝና ንስኻትኩም ኮይና ኣንጻር ፀረ ዓብይ ክንዋጋ ኢና ንድሕር ኢላ ክድግፍ ድማ ንድሕር ኮይና ንፈልገር ማለት እዩ ንዓይ መጀመርያ እንታይ ኮነ ትስማዕን ዘላ ኣምሓራ ኢዚነመስ ኣምሓራ ኢዚነመስ እዚኣ መፍትሒ ክትረኽበላ ይካለት ኤርትራ ኤርትራ ከምኡ እያ ትገብር ነራ እዞም ናይ ሱዳን ተቃውሞ ቀደም ሓንሳብ ጌራ ኣብ ኤርትራ ኣምሂራ ፀረት መንግስቲ ክተላዕሎም ከላ
ኣይሰማምዑን እዮም ምሳቶም ዋላ ብዕላማውን ይሸለው ምሳሌ ቶም ናይ ደቡብ ሱዳን ምስቶም ናይ ኢስተርን ሱዳን ዝራኸቡ የብሎምን ግን ይርዳኣ ነይሩ ብሃንሳብ ኮይኖም ተዳ ዘይሰሪሖም ምንም ትርጉም ክህቡ ከም ዘይክእሉ ኣምሲኣ ከም ስርዓት እያ ነው ሓደ ጥምረት ጌራ ሰይዳቶም ማለት እዩ ስለዚ እንታይ ኣኽል ደልየ እዛ ነገር እዚኣ እዛ ዝብለክ ዘለኹ ዓባይ ነገር እያ ነው ኣምሓራ are not ready both the mentally and physically ready ኣይኮኑ ዘለዉ ኣዲስ ኣበባ ካቱ ኣልያንስ ኣብ መንጎኦም ክብሩ ዘይከኣሉ ሰብ ኢና ሙሉ ኣምሓራ 10 ዝኾነ ዝተፈላለየ ምንቅስቃሳት እየን ዘለዋ ነው ክገብሩ ዘይከኣሉ ንሕድሮም ክበላልዑ ዝውዕሉ ዘለዉ ኢንሻአላ እቲ መንግስቲ ናይ ኣብዩ ነዚኣ ተረዲኣቶ ነቲ ዝሓየለ እዩ ዘድክም ዘሎ ምሳሌ ንጎጃም መብዛሕትኡ ግዜ ቅጥቅጥ ዘሎ ምክንያቱ እሳቶም ዝያደ ፀረርዎም ስለ ዘለዎ ማለት እዩ ፈላልዩ እዩ ዝወቅዐን ዘሎ ነዚኣተን እትናተን ሽግር እትናተን ሃለዋት ኾና ሪአን ሓደ ምንቅስቃስ ክኾን ኣይከኣለን ናበይ ኢኻ እንታይ ክትገብር ማለት እዩ እዚ ደንበ ተቃውሞ ዝበሃል ዝነበረ ትግራይ ትዕወት ዝነበረ ትማሊ ካብ ትግራይ እናተፈንተተ ክወፅእ ንሪኢ ኣለና ናይ ብሓቂ ዘገርም ኩነታት እዩ ኣብዚ ካስምዕዎ ዘሎ መን ይጎርፅ ኣትዩ ዝበሃል ዘሎ ነዚ እንዳረኻ ግን ከም ደላይ ፍትሒ ኣካል ነዚ እንዳረኣየ ኣብ ክንዲ ዝጣበቀሉ ግን መጋበርያ ናይ ካሊእ እዩ መሳርሒ ናይ ወያነ እዩ መሳርሒ ጅኻው መሳርሒ ናይ ኣብይ ክኸውን እዩ ናቱ እዩ ዝብል ኣዛርባታት ናይ ብሓቂ ንፍትሒ ዝቃለስ ዘሎ ኣካል ክብሎ ዝግብኦ ቃላት ኣይኮነን ዝኾነ ጎነፃዊ ቃልሲ ሞፍቶ ዲክታተር እዩ ብኤርትራ ዝዓስሎ ኣገባብ ቃልሲ ኢኻ ትመርፅ ሓሙዱ መጀመርታ ዝተረጋገጥ ትግራይ እዩ ዝደሊ እዚ ሰብኣይ ስንታይ ዝብል ፀኒሑ ንምንታይ ኻ መጋበርያ ትብልዎ ገለ ይብሉ ኣሎ መጋበርያ መን ኢልዎ በዓል በኣፍን እዩ ዝብል ዘሎ ሕና ፃዕዳ ክዳን ዝተኸደና ቲዲኤፍ ኢና ኢሉ ቲዲኤፍ ድማ ንናፅነት ህዝቢ ኤርትራ ኣይኮነን ዝቃለስ ነይሩ ስለዚ እዚ ጉዳይ እዚ ፀሓይ ሃሪምዎ ዘሎ ክነሱ እዮም ከትሕንዎ ፍሒቕ ዝብሉ ዘለዉ ድሓን በዚ እውን ንስማዕ እዮም ዳ ኮይንና ምስ ስርዓት ኩናት ክንከፍት ኢና ነቲ ዝሰፍሐ ቪድዮ ብሓባር ክንከዶ እንዲና ከም ዝሰምዕዎ ዘለኹም ኪሮስ ምስ ሰራዊት ኤርትራ ወይ ምስ መንግስቲ ኤርትራ ኩናት ክንከፍት ኢና ይዝብል ኣሎ ግን ብጣዕሚ እዩ ዝገርም ሰራዊት ኤርትራ ኢልኩም ትፅውዑ ኣለኹም ኪሮስ ብልብኻ ዲኻ እስኪ ክንሰምዓካ ሰራዊት ኤርትራ ነዚ ብምግንዛብ ኣዘዝቲ ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ ኣብ ጎኒ ህዝብኩም ክትኮኑ ኣፎምስኩም ናፍቲ ኣገዲሉ ይዕጢቕኩም ዘሎ ስርዓት ክኸውን ንላብወኩም ኣበይ ኮይኑ ነዛ ደብዳቤ ሰደሎም ዘሎ መሲልኩም ኣብ ኣዲስ ኣበባ ኮይኑ ይሰደሎም ዘሎ ሰራዊት ናይ ኤርትራ ንዝሓለፈ ልዕሊ 20 ዓመት ብረቱን ጉልበቱን ታንክታቱን ናበይ ገፁ ኣቕንዕዎ ዘሎ ንሱዳን ገፁ ይኮነን ኣቕንዕዎ ዘሎ ወይ ንቀይሕ ባሕሪ ይኮነን ኣቕንዕዎ ዘሎ ወይ ናብ ጅቡቲ ይኮነን ኣቕንዕዎ ዘሎ ናበይ ናብ ኢትዮጵያ ገፁ ዶብ ናይ ኢትዮጵያ ሰፊሕ እዩ ብወገን ትግራይ እቲ ዝዓበየ ዘሎ ከምኡ ድማ ብሓሰብ ካብ መን ይከላኸል ኣሎ ካብ ኢትዮጵያ ዝበሃል ሃገር ንኤርትራ ብዝኾነ ይኹን ቃላት ክትገልፆ ዘይትኽእል ዋጋ ዘኽፈለታ ኣብኣ ኮፍ ኢሉ እንታይ ብሎም ኣሎ ነቶም ሰራዊት ትማሊ ኣራዊት ድብሎም ዝነበረ ምስ ህወሓት ተጎራቢቱ ድማ 4 ኪሎ ንኣዳሓሎ ይውዕዞና ኢሉ ቲዲኤፍ ይርድኣኒ ንስኻ ኢኻ ተስፋ ናተይ ንዓኻያ ዝፅበ ነይረ እናበለ ዝይመሉ ዝነበረ ሰራዊት ኤርትራ ኣራዊት ኤርትራ ዝብል ዝነበረ ቀይሩ እጂ ሰራዊት ኤርትራ ብኢትዮጵያ ንመፀካ ኣለና እሞ ከበሮ ሒዝካ ተቐበለና እዩ ዝብሎ ዘሎ እዚኣ ኻታ ዝበልሐት ስትራቴጂ ኢሎም ኮፍ ኢሎም ሓሲቦም ተመያይጦም ላዕልን ታሕትን ኣውሪዶም ኣደይቦም በቲ መንገዲ ሓላፊዮም ሃየበሉ እስከ መልእኽቲ ነመሓላልፈሎም እቲ ህዝቢ ሰራዊት ናይ ኤርትራ ድማ ሬድዮ ሰሚዑ እወ ትኽክል እዚኣ ኢና እታ ዝፅበያ ዝነበራ መልእኽቲ ሃየበል ኪሮስ ምፃእ ሰራዊትካ ኢሎም ክፅበይዎ ወይ ከምኣ ኢልዎም ከማ እንተድብገስከ ንኤሮጳ ገፁ ይመፅኡ ኮንሰርት ክገብር ብሓፈሻ እቲ ጆክ እቲ ንሪኦ ዘለና ቃልሲ ኢሎም ዝገብርዎ ዘለዉ ያ ኣቦም ክፃወት ዝኽእል ተሎ ኣብዚ ኮ ጌታቸው ረዳ መሊሱ ነይሩ እዩ ራወት ኣይ ሽግር መንግስቲ ዝበሃል ከምቲ ኢሳያስ ብሎ ኣሽካዕ ዕላል እዩ ኣብዚ ሕዚ ሰዓት ሽግር መንግስቲ ክገብር መን ይእቶም መን ይውፃእ ይኣኽሎ 10 ወርሒ ይኣኽሎ ካብ ደገ መን ይኽእቶም ራወት ኣይ ሽግር መንግስቲ ዝበሃል ከምቲ ኢሳያስ ብሎ ኣሽካዕ ዕላል ኣነ نو همزيلة تعاطيفة تلاجيبة أب ديالوج أتيه هم فتحهم السخيلة بمستير أب فيينا تراحيبة أب جرمن تراحيبة أب كارتون تراحيبة أب كالبوتا تراحيبة شجر فتح غيلة ويد ما نتشجر كأليو خيلة نقول أنا
ላግጫ ዝብሎ ነቶም ነዚ ላግጫ እዚ ክንሰርሓሉ ንኽእል ኢና ከነድባህልል ንኽእል ኢና ከነዘንግዕ ንኽእል ኢና ኢሎም ካባ ናይ ቅዱሳንን ምስ ክንፍን ዝቕልቀሉ ሰባት ኣይትድከሙ ድኻማ የድልየኩምን እዩ ጥራይ ዝብሎ ኣነ ይቕዳሕ ፅቡቕ ነገሩ ሶታ ምኽሪ ሂብኩም ኣሎ ምኽሪ ሰሚዕኩም ተተኸተልኩም ግዜ ኣይትኸስሩን ጉልበት ኣይትኸስሩን ኣብዚኣ أسيا قداسيت مساتت على مونغو زريتن أول أنت فصمت على لاسك بنوع حتى انترفيو سمعت خلا بارتويا أبزيا جن سمعوا واسك أبكل تشان عسر شدشة نابتن صارها قرت تسليف قالوا زنبرك أوان نبدي سهابا خير كانيركا أبوها وناونيرم جناي تراهم كمن سلام انتايس كأننا لا أبكل تشان عسر شدشة بوي هدي كاب إيرترانا وحليفهم أنا نحوين كذا كاب سويز نوخدنا أبو تجادلتيو علون أبو سواتي هو أبو تجادلتيو أبو سواتي أبو تاريخون أبل تاريخ سيلس قال يجي جانا تقامي مخاني فليتنا يرخبني له نتحد عوي يرخبوه نحي يرخبني له أنا خرخبي بدي بس إيه أبوي خرخبي كيدني له كاش السلطان زبالة له عاد سابا كوفر بنايك الشقال كترق من الليل نتيو كفيلهم كروق من ماليتي مجرد شاقن تايلني كروق ما كايلني ولا دخينا خيط تعسقن تحني أوه موتيلني با وتمرقن كل جزء رأس خياط كيدلني نسخاس مس عظمي بصوت كاز فيروح تعرق لنا هديك أنتم قربيت كي سمعكم أنتم قربيت كي سمعكم بعد زابينا ذلنا ذولا خلنا تقول هاد مقابر بصوت كا تاريخ هجر حوات كاز دفرس مسؤول كتعرق رغم كاين أبن بسخا خي تنبر تقال كي سمع خير حق نوخ سمعيات الكاغم فنو كاين فنوع شعوب ولا دغينا غير تعسلم منا بخهنات نقلن كحنا غيلنا قد في غيره تسمعك شو غير سمعك دنزي زبلك الله شو راح يحسبك يا مسيش أنت بتقوم نقول هاي تسحقنا عراي نايب حكيت لك هذا لا شو راح يحسبك زخون راح يحسبها بتبيع مسيح أنت بحيته أمي لني حويلني من يشتهي صباح بيت كريستيان نقوهن كيدنا لنا نقوهن دخلنا بيت كريستيان بمعدى رئية ناي 5 متر رزقه أنا تراي كريا نصغير يعني رئية نور حفيدة أنا شو عتم علتي زوجي تميز عيرتك يا وسيرهمك رئية عيني تراي رئية مزيه كيدو فنعد بغيدو ودا يوديو أنا نفسي مسير زعبه كي يزارب حجي خانا يمود أتايلو حجي خناتات مسمسه حجي هم زعلولني قدي ولا بتليفون لعلن إلا هنا ماليتي زي خمدي بدلو تقراي بدلو قلم مسمسه ملالي خلق قرب الليل بيت كريستياني خير وزرقون قلع حجي مزوم زخدو زلو حجي بوتا لاتو نقع لاتو إذا نقع زي أجد زي تقيم الله ملالي خلق قرب الليل قربها له تالكم لا سلاسي بيت كريستيانا أخيرا ما بقى وديق إيه قبله حج خامس زيهم كيكيد جراهم زي بنديلو غذارونا دليم يبلالو حجس كم زي كيد ملاسي ينبلي يلكمش لبوت في يوم ذي كيد نيرك يسلخهم إيه تشعيش ديشان تفعلي ناس 10 عامتنا إن نراها ذلنا أول أمساي اللي كان سميع مش هو حجي تعرق أمسايو خريان اللي كودينا هندير أي بحق تقرم أنت واو تنابيبكم هو حبابيتات قاعتي تكنا هم مصحين قاعتي تكنا هم مصحين تنابيبكم الله سقاب نخودوغن تمالي حنتي
بتعمل تاتشين دخونات زربات زاري مكاخيد كخلا داي لك بزعبا نصوم ما يكوننا نحنا هو تاي اللي نسيرك جيده بس حاجه رمته ريايه تراعينا هنا تتحقق سنها بهوتي نبي مرأي كندي تاريخ كا قصيلة لك كندي تاريخ نفع عندي هاي بلني زترفع له بيدا بيد ذلين أبوي تاريخ بلد معتي زمريت زي زبل حدا سب حما سب عدي يطفيه مس عد زطفو كيتعرف حدا سب عدي يطفيه حدا سب عدي يلمع مستحدث عد زلمع مسؤول إذا حد زي بسبات يمسي إذا حتى هجرات الله يبصحكم تبعي للزبزح الهجر زيجن كما أبو بازي وسيدو عرب ربع نتصوم منا تقرات جن عزمي تسكفنا إلى نحرسه دمن عزمنا الله بدمن عزم زبقله داوشا صرنا وزت تخلي عفون طاف بدمن عزم مساتوخان حياتات كان تخبب هاجري في الليل عرب ربع نصو منبر سجاينا ولا سجاي مريت دي سجا السبع سجا لافاتي كاب كل نفس وكف جزاله عندها بقى قالت عزيله فما صوتهم كيدا ما بسد زيت مبطل في ومسلك عين ما غلطوا قال أبتر مسحة وخف النوايد لي. My goodness. لبونا نايب حق لبام سبعية تازان تاون نايب حق تجرميا. Thank you درس هناي نزع عين زان تا كتزنتو كتنا قرنا في غادنيا بمخانكا. أول وين thank you كم زعينة تعست بمغرب كاكم ليدلي المونا دما كم وترو نمزجن. كلتا نقرات كبكمي هنتي مودة قريبة سلزلغو. إذا عمو كنقرأكم ينتهي مخانا. قدمي عاقل نزيا شير قبر الناس رزولوني همرت عوتم حاقوسن بجورجو درا بمسورة عوت انتي مالتيو قالت هذا متحفت نقرنا عوت قعزم بر عدم يتسنتا ويون فيرما كم زي هونين بدهوتات كم زياتري وازل لهم حفتنا ايدن نزي مصحفي تكفافل زلا بدين ماركو خينتكم نعطي مصحف رايدي كونغن نايك بزحات كالوت مصحفتون سلا زلوا ني إذن دويلكم زلهم مصحف كترغبوا تخليهم كالي مصحفتون الله أبزيك قربكم اللهم بر بزح مصحفتي تكافافل رغيبكم تجازيهم لا تبغوا يدسب لنا أنا بجاها نتم أودينس ناتكا نقرأ ليلاتني قنو ناي حونا عمان إيه المصحفون تزرقحات لكم الله بليز دقفوا حجزوا محجازة قداسيو صحف كزرقح لنا ندل انتلنا نحن هذا ما بقدينا كنحجز كنكلال لنا ناي موداتا من البات كمزازمي كتكمل زدلي زانا ايدن قصر دي وسطكم انت خوينكم again ريهم مصحفيت رايدي كنا بزح مصحفتيات شيت ناتي مصحف نخبري لا 5 قربت ينبر بزح مصحفت اللوا ناي بتقرنيا سترجمي استفلالي مصحفتي نيدن دويلكم كابا كترغبوا وقت كترغبوا تخليهم ابزيا حنتي فيديو شير كوينا نيرا access to electricity in Africa تبل مبزعت جزء إلكتريك زي بالله سلمات حجر كلا زي بالله قالك بلهم ذات سمع يرترا إذا حبريتها زكاب منزو زي مسيلكم ناي International Energy Agency زبهالنا علم لخاوي من شكاود وزي منيو إلكتريك زلو كندي برسنتاج ناي تزبد ما إلكتريك يتكامل زبليو ما كان بزوع كنت أقصد تخليهم جبسي قبل علي لعلي 9% تزبع ليبيا كومو ألجيريا كومو اللوم أبقر بابتنا كرنا أفريقيا مسنمت السودان 4% هزبون إلكتريك هالو إثيوبيا 4% إلكتريك هالو سوماليا 10% كم دما ناي جيبوتي 4% إيرترا غدا كندي الله ندير لكم 4% اتتصقم زبس إيرتراوي إثيوبيا قبل كله السودان قبل كله نتاي يفلسك أب إثيوبيا أديس أبابا يفلت مغالي يفلت أب السودان كون كله دما كسلا خرطوم يفلت أب قطرات نايت عدتات كميلي نبر سبا يفلتني عدا محرا بتقطرات كيت أورومو أيكونن لتشن ماين بيت مرتو زي بلو كدان زي كدان هزبي زلو ببرسنتج نايت هزبي 130 مليون هلا ننتهي لهم كندي برسنتج نايت هزبيو إلكتريك زتقام زلو ننتهي لكا كامنا إيرتراي بزعنيو سلازي again
ናይ بحكي بتقربيتنا دمص بروباغندا نتمنسينا كي ጻወተሉ ልዑል ጥንቃቐ ከድልየና እዩ ዝኾነ ይኹን ናይ ዓለም ለኻዊ ኤጀንሲ ንኤርትራ ብጽቡቕ ክገልጻ ግዴታ የብሉን ኣጉዲሉ እንተዘይኮይኑ ወሲኹ ንኤርትራ ክገልጽ ዝኽእል ዓለም ለኻዊ ኤጀንሲ የለን ስለዚ ከምዚ ክወፅእ ከሎ ትኽክል እዩ ህዝቢ ኤርትራ ብፐርሰንቴጅ ክትሪኦ ከለኻ ኤሌክትሪክ ኣለዎ እዩ ምስ ካልእ ሃገራት ከተወዳድሮ ከለኻ ህዝቢ ኤርትራ ብመንፅር ካልኦት ሃገራት ክትሪኦ ከለኻ ዝለዓለ ቤት ትምህርትን ሕክምናን ዘለዎ ህዝቢ እዩ ከምቲ ንሳቶም ኣብ ሚድያ ዝብሉካ ዘይኮነ ብመንፅር ናይቲ ህዝቢ ኣብ ገጠራትን ኣብ ገለን ኣወሃሂድካ ክትሪኦ ከለኻ ህዝቢ ኤርትራ ካብ ካልኦት ሃገራት ኣፍሪካ ዝበለፀ ዕድል ኣለዎ እወ ኣብ ኣስመራ ዘሎን ኣዲስ ኣበባ ዘሎን ፍልልያት ኣለዎ እዩ ኣብዚ ምግናን የድልዮን ግን ኣገይ ጌጋ ዙምባ ሓበሬታ ክህቡኻ ተጠንቀቕ ናይ ሎም ሃረሳብ ዝጉዳይ ላይክ ግበሩ ሰፖርት ግበሩ ደገፍኩም ተውሕዱ ምዝያ ክገትፈኩም ጓዝን ከመለሳ አረቴል ካሎሚ ማዓስኮይኑ ዋሳ ተፋልን ካንዲኻ ብብረት መፍራሳ ስዕርካ እዮም ቢኻ ብውሽጢ ብደገ ሓቅናት ከዓቢ ኣነበ ተሓበን أنت حدا للبي كلنا تكعبي يقولون أبسح واسل كمان بسح أنت إريتراوي سببا مرحاوي يقولون أبسح واسل كمان بسح